ኢየሱስ ጎይታ እዩ። ኣሜን። ስለዚ ነቲ መንፈስ ኢና ሕጂ ክንፈልጦ። ኣምላኽ ይመስገን። ኢየሱስ ጎይታ እዩ። ሓደ ናይ ቴዎሎጂ መምህር ቅድም ክስታይ ክብል ሰሚዕና ነርና። ድሕሪ 49 ዓመት ንጎይታ ከም ዝረኸበ ተዛሪቡ። ሕጂ ነቲ ቃል ምፍላጥን ነቲ መንፈስ ቃል ምፍላጥን ሲ እንታይ ማለት እዩ? ነንበይነ ማለት እዩ። ንቃል ስለ ዝሸምደድካዮ፣ እንኳን ነቲ ቃል ስለ ዝሓዝካዮ ሲ ንጎይታ ይፈልጦ ክትብል ኣይትኽእልን ኢኻ ማለት እዩ። ንሕና ንፈልጦ ኢና። ኦልሬዲ ኣብቲ ግዳም ዓለም ዘሎ ይዛረብ ዘለዎም። ሕጂ እዚኦም ናይ ቴዎሎጂ ንብዙሓቶም ኣብ ገለገለ ምሁር እዮም። ነቲ ዋላ ኣብዚ ናይ ሽወደን ሕጂ ናይ ቃል ኣምላኽ ምሁር እዮም ዝምህሩ ኣለዉ። ኣብ ቤት ትምህርታት መሃሪ እዮም ዝምህሩ ኣለዉ። ግን ምሂሮሞ ማለት ፈሊጦሞ ማለት ግን ኣይኮነን። ኢየሱስ ጎይታ እዩ። ነቲ ቃል ኣይፈለጥካዮን ማለት ከኻ ንጎይታ ኣይፈለጥካዮን ማለት ኣይኮነን። ንጓሶ ስለ ተገልጸሎም። ኢየሱስ ጎይታ እዩ። ናይ ጎይታ ነገር ተኣምራት እዩ። ፕሬዝ ጋድ። ሕጂ ኣብ መዝሙር 23 ሳልሳይ ክፋል ብቐዳይ ርኢና። ሕጂ ራብዓይ ክፋል ክንከይድና። ኢየሱስ ጎይታ እዩ። ኩላትና ከነንብባ ኢና መዝሙር 23። ገለ ኣሕዋት እውን ድሓር ከንብቡለይ ክዕድሞም እየ። እስኪ ኩላትና ነንብባ ብሓንሳብ ኮይና። ኣነ ክመርሓኩም እየ። ኩላትና ግን ንገንጽላ እሞ ነንብባ። እንታይ ድብል? ካብ መጀመርታ ምዕራፍ ካብ ፍቕዲ 1፣ እግዚኣብሔር ጓሳይ እዩ፣ ዝጎድለኒ የብለይን። ኣብ ልሙዕ ሸኻ ይውዕለኒ፣ ናብ ዝዓርፈሉ ማይ ድማ ይመርሓኒ። ንሱ ንነፍሰይ ይህድኣ፣ ምእንቲ ስሙ ኢሉ ብመንገዲ ጽድቂ ይመርሓኒ። በትርኻን ምርኩስካን የጸናንዓኒ እዩ። ንስኻ ምሳይ ኢኻ እሞ ብሩባ ሩባ ድነ ሞት እኳ እንተኸድኩ ክፉእ ኣይክፈርህን እየ። ንስኻ ኣብ ቅድሚ ገጽ ጸላእተይ መኣዲ ትሰርዓለይ፣ ንርእሰይ ብዘይቲ ትለኽዮ፣ ጽዋኤይ የንጀርብብ ኣሎ። ብሓቂ ሳህልን ምሕረትን ብኹሉ ዕድመይ ክስዕባኒ እየን። ኣብ ቤት እግዚኣብሔር ከኣ ንዘለኣለም ክነብር እየ። እታ ትዓጾ ከላ ንዘለኣለም ክነብር እየ። ኢየሱስ ጎይታ እዩ። ፕሬዝ ጋድ። ሕጂ ካብ ክንተ ክንቅጽል፣ ካብ 4 ርኢና ነርና፣ ካብ 5 ኢና ክንከይድ። ግን ኣብቲ ኣብ 4 ዘሎ ገለ ሃይላይትስ ክገልጽ ክፍትን እየ እሞ ካብቲ ብቐዳይ ዝተማሃርናዮ ሽዑ ክውዳእ እየ እዚኣ 23 ሎማዓንቲ ማለት እዩ። ኣብኡ እንታይ ኢልና ነርና? በትርኻን ምርኩስካን የጸናንዓኒ እዩ ኢልና ነርና። ሕጂ ብቐዳማይ ገሊጽና ነርና በትርን ምርኩስን ከም ተጠቀመ ኣብዚ ዳዊት ማለት እዩ። ሓደ ጓሳ ድማ ክልተ ነገር ኣብኡ ካብቲ ድሕዞ ሲ ክልተ ነገር ከም ድሕዝ፣ ሓደ በትሪ፣ ሓደ ከም ምርኩስ። በትሪ እንታይ ኢልናዮ? ናይ ስልጣን ነገር እዩ ኢልና ነርና። በትሪ ሲ ናይ ስልጣን እዩ። ሕጂ በትርኻን ምርኩስካን ብስልጣንካ ስታይ ተጸናንዓኒ እዩ ዘሎ። እግዚኣብሔር እሱስ ክርስቶስ እንኳ እግዚኣብሔር በዓል ስልጣን ምዃኑ ብስልጣኑ በትሪ ማለት እዩ። ምርኩስካ እንታይ ኢልና? ብሕያውነቱ እንኳ ብፍቕሩ ከም ድግለጽ ማለት እዩ ኢና ርኢና ነርና። ኢየሱስ ጎይታ እዩ። በትሪ ኣብ ብዙሕ ርኢና ኣለና። ኣብ ዘጸኣት ርኢና ኣለና። ናይ ኣሮን በትሪ እንድሕር ርኢና ንኹለን ኣትማን ከም ዝወሓጠተን ርኢና ኣለና ምሽ? በትሪ ኣሮን ከም ተደርቤት እሞ ተመን ከም ዝኾነት፣ በትሪ እቶም ጠንቆልቲ ድማ ከም ተደርቤት እሞ ተመን ከም ዝኾነት፣ ነገር ግና በትሪ ኣምላኽ ግና እንታይ ከም ዝገበረት? ከም ዝወሓጠተን። ኢየሱስ ጎይታ እዩ። ስለዚ እዚኣ በትሪ እዚኣ ተጸናኒዓ። ሓደ ዳዊት ጸናንዓ እንታይ? ብበትሪ ኣምላኽ፣ እንኳ ብስልጣን ኣምላኽ ጸናንዓ። ሕጂ ሓደ ካብቲ በትሪ ዝበልናዮ ሓደ ኤግዛምፕል ኣምጺና ነርና ናይ ኢዮብ ምሽ? ኢዮብ እንታይ ከም ተጸናኒዑ ድማ ብስልጣን እንኳ በትሪ ኣምላኽ ኣብ 41 ርኢናዮ። እዚ ኩሉ ኢዮብ ተዛሪቡ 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 41 ግና እግዚኣብሔር ተዛረበሉ እዩ። ካብ ፍቕዲ 1 ካብ ምዕራፍ 1 እስካብ 40 እንኳ 39 እግዚኣብሔር ኣይተዛረበን። እቲኦም ኣዕሩኽቲ ነይሮም ተዛሪቦም፣ ኢዮብ ተዛሪቡ፣ እቲ ኤሊሁ ንእሽተይ ተዛሪቡ፣ ብምሉኦም ናቶም ዘረባ እዩ ነይሩ። ኣብ 40 ግና እግዚኣብሔር ክዛረብ ጀሚሩ ሽዑ። ኣሜን። ሽዑ ተዛሪቡ። ዋታ ኢዮብ፣ ኣነ እኮ ከምዚ ከምዚ ዓይነት ኣምላኽ እየ። ኣነ እኮ በዓል ስልጣን እየ። ኣነ እኮ ዓብዪ እየ። ኣነ እኮ ከኣሊ እየ። ኣነ ፈዋሲ እየ። ኣነ መድሓኒ እየ። ኣነ ጸጋዊ እየ። ብስልጣን ክግለጸሉ ጀሚሩ ንኢዮብ። ብስልጣን ምስ ተገልጸሉ ሽዑ እንታይ ኢሉ ኢዮብ? ዋ ነብሰይ ፈንፊነ ኢሉ ሽዑ። ዋው፣ ከምኡ ዓይነት ኣምላኽ ዲኻ? ከምኡ ዓይነት ስልጡን ዲኻ? ከምኡ ዓይነት ፈዋሲ ዲኻ? ሽዑ እንታይ ኢሉ? በቃ ነብሱ ከም ትፈንፈነ ርያ። ሽዑ እንታይ ኢሉ? ብሰማዒት እዝኒ እኳ ብዛዕባኻ ሰሚዐ ነይረ። ሕጂ ግና እንታይ ኢልዎ? ዓይነይ ሪኣትካ ኢልዎ። ኢየሱስ ጎይታ እዩ። ብሰማዒት ቅድም ሰሚዐ ነይረ ቅድም ኢልዎ። ሕጂ ግና እንታይ? በቃ ፊት ንፊት ዝተገይርካ ርእየካ ኢልዎ። ስለዚ ብድሕሪኡ እዚኣ በትሪ ኣምላኽ ንኢዮብ ሸውዓተ ዕጽፊ ከም ዝመለሱ፣ እንኳ ዳብል ዕጽፊ ከም ዝመለሰትሉ ኩሉ ንብረቱ ንርኢ። ስለዚ ሓንሳ ሓንሳ እግዚኣብሔር እንታይ ይግለጸልካ? ብስልጣኑ ይግለጸልካ፣ እንኳ ብዕቤቱ እግዚኣብሔር ኣብ ምዃኑ። በትሪ ኸ እንታይ ነርና? ሓደ በትሪ ማለት መራሒ ማለት እዩ፣ ዝመርሓካ ማለት እዩ። በትሪ፣ ምርኩስ ማለት እዩ፣ ዝመርሕ እዩ። ካልኣይ ካብ ዘለኻዮ ነገር ዘውፅእ እዩ። ምርኩስ እንታይ ዝገብረካ? ካብ ዝወድቕ ሓንቲ በጊዕ እንድሕር ወዲቓ ካበይ ደውፃ? ካብቲ ተኣሲራቶ ዝነበረት፣ ካብቲ ወዲቓቶ ዝነበረት እንታይ ዝገብር እዩ? ዝፈትሕ እንኳ ዘውፅእ እዩ። ኢየሱስ ጎይታ እዩ። ኣሜን። ስለዚ እዚ ኤግዛምፕል ናይ ርኢና ነርና፣ ናይ ሩት ርኢና ነርና። ሩት ሞኣባዊት እያ። እዚኣ ሰብ እዚኣ ብብዙሕ መከራ ከም ዝሓለፈት፣ ሰብኣያ ከም ዝሞተ፣ ብጥሜት ከም ትሓልፍ ዝነበረት፣ ብፀበባ ኣቦኣን ኣዲኣን ከም ዝገደፈት፣ ንምድራ ከም ዝገደፈት፣ ብብዙሕ ፀበባ ካብ ቤት ከም ዝመፀት፣ ካብ ሞኣብ ከም ዝመፀት። ሕጂ ምርኩስ ሓደ እንታይ ኢልና ኢና? ይመርሕ እዩ ኢና ተዛሪብና። ብመሪሕነት ናይ እግዚኣብሔር በቲያ ምርኩስ ማለት እዩ ካብ ሞኣብ ከም ዝወፀት ሩት፣ ብመሪሕነት እግዚኣብሔር እንኳ በቲያ ምርኩስ ከም ዝወፀት፣ ደሓር ግና ኣብ ናይ እስራኤል ዓዲ ከም ዝኣተወት። ኢየሱስ ጎይታ እዩ። ስለዚ እዚኣ ምርኩስ እዚኣ ካብቲ ወዲቕካያ ዘለኻ እንታይ ትገብር እያ? ተተንስእ ምርኩስ እያ። ኢየሱስ ጎይታ እዩ። እዚኣ ሰብ እዚኣ ሞራላ ዝሞተ ሰብ እዩ። ህይወታ ዝሞተ ሰብ እዩ። ሰብኣያ ዝቐበረ ሰብ እያ። ኣቦኣ ዝገደፈ ሰብ እያ። ምንም ነገር የብላን። ናቲን ደይብላ ሰብ እያ። ኢየሱስ ጎይታ እዩ። እዚኣ በትሪ ግና ሃሌሉያ፣ እግዚኣብሔር ግና በዚኣ ምርኩስ ገይሩ ክግለጸላ ከሎ ንርኢ። ኢየሱስ ጎይታ እዩ። ኣሜን። ቦኦዝ ዝበሃል ክግለጸላ ከሎ ንርኢ። ኣምላኽ ይመስገን። ቦኦዝ ሓደ እንታይ ምሳሌ ናይ ኢየሱስ ክርስቶስ እዩ፣ ምሽ? ኩላትና ንፈልጦ ኢና። ቦኦዝ ማለት ምሳሌ ናይ ክርስቶስ ማለት እዩ። ስለዚ እዚኣ መስኪነይቲ ሰበይቲ እንኳ እዚኣ ምንም ነገር ዘይብላ፣ እዚኣ እውን ሓንቲ ዘይብላ፣ ተስፋኣ ዝሞተ፣ ኣቦኣን ኣዲኣን ገዲፋ ዝመፀት፣ ምድራ ዝገደፈት ዘኽታም፣ እግዚኣብሔር ካብቲ ዘለዋ እንታይ ክብሎ ከልዕላ ከውፅኣ ኮነ ንርኢ። ኣምላኽ ይመስገን። ስለዚ ምርኩስ ኣምላኽ ካብ እንታይ ተውፅኣና? ካብቲ ወዲቕናዮ ዘለና፣ ካብቲ በቃ ኣነ የብለይን ትብሎ፣ በቃ ኣነ እኮ ተስፋ የብለይን፣ ኣነ እኮ ኣቦን ኣደን የብለይን፣ ኣነ እኮ ምንም የብለይን እትብሎ ኩነታት እተውፅእ ምርኩስ ኣምላኽ እዩ። ኣምላኽ ይመስገን። ኣሜን። ስለዚ እዚኣ ምርኩስ እንታይ ትገብር እያ? እተውፅእ ምርኩስ እያ። ኢየሱስ ጎይታ እዩ። ኣሜን። Thank you, Jesus. ካብኡ እውን ሓደ ርኢና ነርና፣ ኣብ ሚልክያስ ርኢና ነርና። ሽዑ ሚልክያስ ሓደ ግዜ ደርገብገብ ኢሉ ከም ዝወደቐ እሞ በቃ ኣብ ገለ ከም ዝወደቐ፣ ሽዑ እንታይ ኢልዋ ነተ ጸላኢቱ? ሓደ ነገር ተዛሪቡ። ኣንቲ ጸላኢተይ እንታይ ኢልዋ? እንተወደኩ ክትንስእ ኢልዋ። ብኣይ ተሓጎሲ እዩ። ጸላኢተይሲ ብኣይሲ ከይትሕጎሲ፣ በቃ ኣይትሓጎሲ ኢልዋ። ኢየሱስ ጎይታ እዩ። ኣንቲ ጸላኢተይ እንታይ ብኣይ ተሓጎሲ፣ እንተወደኩ እንታይ ኢልዋ? ክትንስእ። ኣብ ጸልማት ተቐመጥካ ኣምላኽ ይከብራ። እግዚኣብሔር ብርሃን እዩ። እንኳ ኣምላኽ እንታይ እዩ? ብርሃን እዩ። እንታይ ብኣይ እንታይ ትገብር ኢልዋ? ኣይትሓጎሲ። ስለዚ ሰይጣን ብኣኻ ክሕጎስ ኣይክእልን እዩ። እምበርከ ምርኩስ ኣምላኽ ምሳኻ ስለ ዘላ ኢየሱስ ጎይታ እዩ። ኣሜን። ምርኩስ ኣምላኽ ምሳይ ኣላ እስኪ ንበል። ኣምላኽ ይመስገን። ምርኩስ ኣምላኽ ምሳይ ኣላ። ምርኩስ ኣምላኽ። ስለዚ ጸላኢ ኣይሳቐንን እዩ። ኣምላኽ ይመስገን። ስለዚ እንታይ ጸላኢ ኣይተሓጎስ። በቃ። ጸላኢ ኣይተሓጎስ። ኢየሱስ ጎይታ እዩ። እንተወደቅኩ እንታይ ኢሉ? እግዚኣብሔር ከተንስኣኒ። ኣብ ጸልማት ተቐመጥካ እግዚኣብሔር እንታይ እዩ? ብርሃና እዩ። ኣሜን። ኧረ እግዚኣብሔር ብርሃንና እዩ። ኧረ እግዚኣብሔር ብርሃንና እዩ። ኣሜን። ኧረ እግዚኣብሔር ብርሃንና እዩ። ኣሜን። ኣብ ዝኸድካ እግዚኣብሔር ብርሃንካ እዩ። ኣምላኽ ይመስገን። ኣሜን። ኢየሱስ ጎይታ እዩ። ኣሜን። ስለዚ እዚኣ በትሪ እንታይ ትገብር? እዚኣ ምርኩስ ሓደ ተጸናኒዓ፣ እግዚኣብሔር ይመስገን። ስለዚ ብመን ተጸናኒዓ ሕጂ እዚኣ ሩት? በዚኣ ምርኩስ ክትጸናናዕ ኮና ንርኢ። ሕጂ እንታይ ኢሉ? በትርኻን ምርኩስካን የጸናንዓኒ ኢሉ። ኣምላኽ ይመስገን። እዮብ ብምንታይ ክጸናናዕ ኮና ንርኢ ዘለና? ብበትሪ ኣምላኽ ክጸናናዕ ኮና ንርኢ። ምጽንናዕ እንታይ ኢልና ብቐዳማይ? ምጽንናዕ ማለት ናይ ሰብ ኣጆኻ ኣጆኻ ኣይኮነ ኢልና ብቐዳማይ። ሰብ ከጸናንዕ ከሎ ኣጆኻ እንዶ ክሓልፍ እንድዩ፣ ኩነታት ዳይ ሕጂ ክኸይድ እንድዩ ክልኦት ኮ ኣጆኻ። ዋላ ኢለዎሲ ከማይ ኢሉ ደጸናንዓካ? ናይ ሰብ ምጽንናዕ ሙሉእ ኣይኮነን። ዋላ ክፉእካ እንዳሓሰበ ከማስ ከጸናንዓካ ክእል እዩ። ናይ እግዚኣብሔር ምጽንናዕ ግን ከምኡ ኣይኮነን። ሕጂ ንእዮብ እንታይ ተጸናኒዕዎ? ብበትሪ ኣምላኽ ይጸናኒዕዎ። ንሩት ከ እንታይ ይጸናኒዕዋ? ብምርኩስ ኣምላኽ ገይሩ እዩ ኣጸናኒዕዋ። ስለዚ ናይ እግዚኣብሔር ምጽንናዕ እንታይ እዩ? ከም ናይ ሰብ ኣጆኻ ኣጆኻ ይኮነ። እንተ ደኣ ናይ እግዚኣብሔር ምጽንናዕ ካብቲ ዘለኻዮ እንታይ ትገብር እዩ? ዘውፅእ እዩ። ምጽንናዕ ኣምላኽ ማለት ካብ ተኣሰርካዮ፣ ካብ ዝወደቅካዮ ዘውፅእ ናይ እግዚኣብሔር ምጽንናዕ ይበሃል። ኣምላኽ ይመስገን። ኣሜን። ኢየሱስ ጎይታ እዩ። ኣሜን። ናይ ሰብ ምጽንናዕ ግን ናይ ኣምላኽ ምጽንናዕ ርኢና ኣለና። ናይ ኣምላኽ ምጽንናዕ እንታይ ዝገብረካ እዩ? ንእዮብ ብምንታይ ተገሊጹሉ? ብበትሩ ተገሊጹሉ። ንሩት ከ ብምንታይ ተገሊጹላ ኣሎ? ብምርኩስ። ናይ ሰብ ምጽንናዕ እንተሪእና ግን ኣብ ናይ እዮብ ነንብቦ። ምናዳ ሕጂ ሰብ ክብል ከለኹ እቲ ስጋ ዝኾነ ሰብ እዩ ዝብል ኣለኹ። ከምዚ ብመንፈስ ተመለሰ ሰብ ኣይኮንኩን ዝብል ኣለኹ። ኧረ ንስኹም ተጸናኒዕኹም ኣምላኽ ይመስገን። ኣሜን። ንስኹም ተጸናኒዕኹም ኣምላኽ ይመስገን። ኣጸናኒዕኹም፣ ንስኹም ተጸናኒዕኹም ኣምላኽ ይመስገን። ኣሜን። ኣጸናኒዕኹም ሲ እንታይ ተጸናኒዕኹም ንስኹም? ኣሜን። ሃዋርያ ጳውሎስ ከምኡ ኢሉ ምሽ? ኣብ ካልኣይ ቆሮንጦስ ብኣምላኽ ሲ ተጸናኒዕና ኢና ኢሉ። ምሽ? ብኣምላኽ ብኹሉ ተጸናኒዕና ኢና። ሕጂ እዚ ምጽንዓ ከነዓው ከነጸናንዕ ኢና ኢሉ ኣምላኽ ይመስገን። ኣሜን። ስለዚ እቲ ተጸናንዕ እንታይ ገብር ማለት እዩ? የጸናንዕ። የጸናንዕ። ኣሜን። ስለዚ ንስኹም ተጸናኒዕኹም ኢኹም። ኣሜን። ተጸናኒዕኹም ኣምላኽ ይመስገን። ኣሜን። ስለዚ ካብ ብሕጂ ከጸናንዕ እስኪ በሉ። ካብ ብሕጂ ከጸናንዕ። ካብ ብሕጂ ከጸናንዕ። ካብ ብሕጂ ከጸናንዕ። ምጽናዕ እንታይ ኢልና ኣንተ ወይ? ምውጻእ። ምውጻእ ማለት እዩ። ኣሜን። ኢየሱስ ጎይታ፣ ኣጆኻ ኣጆኻ ኣይኮነ ምጽናዕ። እንታይ ደኣ ምውጻእ ማለት እዩ። ሓደ ሰብ ከጸናንዕ እንድሕር ኮይኑ ንሓዉ ካብቲ ዘለዎ እንታይ ገይሩ ከውጽኦ ኣለዎ? ተሸኪሙ ከውጽኦ ኣለዎ። ካብ ዝተተሓዘ እንታይ ክብሎ? ከውጽኦ ክእል ኣለዎ። ስለዚ ሃዋርያ ጳውሎስ ኢሉ ተጸናኒዕና ኢና። እንታይ ማለት እዩ? እግዚኣብሔር ካብ ብዙሕ ነገር ኣውጺእና እዩ። እግዚኣብሔር ረዲእና እዩ። እግዚኣብሔር ሓጊዝና እዩ። እግዚኣብሔር ደው ኣቢልና እዩ። ስለዚ ከምኡ ስለ ዝገበረልና ንሕና እውን ንኣሕዋትና እንታይ ንገብር ኢና? ከነጸናንዕ ኢና ኢሉ ኣምላኽ ይመስገን። ኣሜን። ስለዚ ዝተጸናንዕ የጸናንዕ ኣምላኽ ይመስገን። ኣሜን። ዝተጸናንዕ እንታይ ትገብር እዩ? የጸናንዕ። የጸናንዕ ኣምላኽ ይመስገን። ኣሜን። ስለዚ ንዓና ምጽንናዕ ኣምላኽ ዝበዝሓና ሰባት ኢና። ኣሜን። ኢየሱስ ጎይታ እዩ። ናይ ኢዮብ ሰባት እንድሕር ኢና ዕሩቕቲ ኣለዉ ሰለስተ ምሽ ራብዓይ ካብቲ ንእሽተይ ማለት ኤሊሁ ከጸናንዕዎ መጺኦም ምዕራፍ 2 ኢዮብ ምዕራፍ 2 ትሪኦምስ ከጸናንዕዎ እዮም መጺኦም። ንዕና እስኪ ንኢዮብ ነጸናንዕ እዩ እዚ መከራ እዚ ረኺብዎ ኢሎም ከጸናንዕዎ መጺኦም ግና እንታይ ገይሮሞ? ድሕሪ ናይቲ ምዕራፍ ናይ ኢዮብ ጨፍጪፎሞ እዮም። ቀጥቂጦሞ እዮም ከይዶም። ቀቲሎሞ እዮም ከይዶም። ዓይና ጻድቕ ሰብ መቸም ከምዚ መከራ እዚ ክረክብ ርኢና ሰሚዕናን ኣይፈልጥ ኢና። እስኻስ እንታይ ኢኻ? ሓጢኣት ዝገበርካ ሰብ ኢኻ። ጻድቕ ከምዚ ክገጥሞ ርኢና ኣይንፈልጥ ኢና። ወረግ ንኣምላኽ ትዳፈሮ ኣለኻ፣ ንኣምላኽ ትዳፈሮ እስኻስ ኣይግብኣካን እዩ። ብብዙሕ ነገር ከም ዝጨፍጨፍዎ ኣነ እዚ ክጥቅሶ ኣይክእልን እየ። ብዙሕ ተዛሪቦሞ ንኢዮብ። ኢዮብ ኣብ መወዳእታ እንታይ ኢልዎም? ኣብ ምዕራፍ 13 መወዳእታ ሰም እስኹም እንታይ ኢልዎም? ዘይትጠቕሙ ሓካይም ኢኹም ኢሉ ወዲኦም። እስኹም ዘይትጠቕሙ ሓካይም ኢኹም። ሓኪም ሲ ክሕክመካ ኢኻ ትኸይድ ምሽ? መቸም ሓኪም እንድሕር ገለ ፌል ገይራ ኩሊትካ ሲ እታ ኩሊትካ ክጽግና እታ ለመ ታሕሊት ኩሊትካ እንታ መዓንጥኻን ዘልዚሉ ክሰደካ እዚ እዚ ሓኪም ኣይኮነ፣ እዚ ጠባሕ እዩ ዝበሃል። ከምኡ ሓኪም የለን ምሽ? ኣባላሽዩ ንኩሉ ኣካላት ክሰደካ ሓኪም ሲ የለን። እዚኦም ሕጂ ክሕክምዎ እዮም መጺኦም። እዚኦም እንታይ ኣጸናዕንቲ ክሕክምዎ እዮም መጺኦም። ምጽናዕ ምስ ምሕካም ማለት ብካልእ መንገዲ ክሕክምዎ እዮም መጺኦም። ንዓና ነጸናንዕ ተባሂሎም መጺኦም። እንድሕር ኢና ግን እንታይ ገይሮሞ እዮም? ቀቲሎሞ። ደሓር እንታይ ኢሎም? እስኹም ዘይትጠቕሙ 13:6 ኣለኩም እዚ ኣብ ኢዮብ። ንስኹም እንታይ ኢልዎም? ዘይትጠቕሙ እንታይ ኢኹም? ሓካይም ኢኹም። ፍጹም ዘይትጠቅም ሓካይም እዩ። ኢየሱስ ጎይታ እዩ። ናይ ሰብ ምጽንናዕ እንታይ ደኹን? ምናልባት እቲ ስጋዊ ሰብ እዩ ዝብለኩም ዘለኹም። እቲ መንፈስ ተዓጥቀ ሰብ ኣይኮንኩ ዝብለኩም ዘለኹም። እቲ ብስጋ ድመጽእ ሰብ። ኢየሱስ ጎይታ እዩ። ኣሜን። ዘይጠቅም ሓኪም ዝቕየር ኢየሱስ ጎይታ እዩ። ኣሜን። ስለዚ ከነጸናንዖ እንድሕር ኮይና ኢና ብመንፈስ ኣምላኽ ስለ ተመልኣ ነጸናንዕ ኣምላኽ ይመስገን። ኣሜን። ኢየሱስ ጎይታ እዩ። ስለዚ ናይ ክርስቶስ ምጽናዕ እንታይ? ሓደ ብምድሪ የጸናንዓካ፣ ካልኣይ ብምርኩስ እንታይ ይገብረካ እዩ? የጸናንዓካ እዩ። ናይ ክርስቶስ ምጽናዕካ ካብ ዝወደካዮ ምትንሳእ እዩ። ኣሜን። ካብ ዝወደካዮ ምልዓል እዩ። ኣሜን። ካብ ዝበኸካዮ እንታይ ምግባር እዩ? ምእባድ እዩ። ኣሜን። ካብ ዝጸልመትካዮ ምብራህ እዩ። ሃሌሉያ። ኢየሱስ ጎይታ እዩ። ኣሜን። Thank you, Jesus. እንታይ ኢሉ? በትርኻ ንኩሳ የጸናንዓኒ። ሽዑ እንታይ ኢሉ? ምስ ተጸናንዐ ሽዑ እዮ እዚ ዳዊት እንታይ ኢሉ? ብሩባ ሩባ ድነ ሞት ከይዱስ እንታይ ክፉእ ኣይክፈርህን እዩ። ኣሜን። ሕጂ እንታይ መጺኡ? ሩባ ሩባ ድነ ሞት ምኻድ መጺኡ ማለት እዩ። እዚ እኳ ተጋጠመ እንታይ ኢልዎ? ክፉእ ግና እንታይ ይገብርኒ? ኣይፈርህን እዩ። ሕጂ ኣብዚ ዘረድኣና ሰብ ብሩባ ሩባ ድነ ሞት ክኸይድ ይኽእል እዩ ማለት እዩ። ምሽ? ሃሌሉያ። ሰብሲ ክኸይድ ይኽእል እዩ ብሩባ ሩባ ድነ ሞት። ኣነሲ በቃ ብብርሃን ብብርሃን ጥራይ ዝመላለስ እውን ኣነስ በቃ ካብ ክብሪ ናብ ክብሪ ገለ ገለ ጥራይ ምሻሉ በቲ ስጋዊ ነገር ይዛረብ ዘለኹ ገለ ክብል ከሎስ ጥራይ ከም ዘይኮነ ሰብሲ ብሩባ ሩባ ድነ ሞት እውን ክሓልፍ ከም ዝኽእል እቲ ዲግሪ ጥራይ ዝፈላለ። ኩላትና ንሓልፍ ኢና ምሽ? ዲግሪ ግን ይፈላለ እዩ። ናይ ገለ ዲግሪ ሃይ እዩ እቲ ዝሓልፍዎ። ኢየሱስ ጎይታ እዩ። ብመጠን ዝሓለፎ ክብሪ ኣምላካ ግለጽ ኣብ ልዕሊኦም። ሓይሊ ኣምላካ ግለጽ። ገለ ንሓልፎ ከም ዓቕምኻ እዩ። እቲ ዋላ ክዛረብ ከሎ ኣብ መጽሓፍ ቅዱስ እዩ። እቲ ማይ ሲ ቅድም እንታይ በጽሓኝ ዝብል ኣብ እግሪ ክንዲ በጽሖ ታሕቲ። ድሓር ግን እቲ ማይ እንዳለዓለ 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 ክንዲ ወሓጦ ይዛረብ ማለት እዩ። መጽሓፍ ቅዱስ ክዛረብ ከሎ ኣብ ሕዝቅኤል ማለት እዩ። ሕጂ እቲ ዲግሪ እቲ ዓቐን ናይቲ ተሓልፎ እዩ ዝፈላለ እምበር ክርስትያን ብመከራ ከም ዝሓልፍ መጽሓፍ ቅዱስ ዝርብ እዩ። መስቀል ኢልዋ፣ ኣብዚኣ 100 ከዓበት ካልኣይ ከታይ ኢልዋ? ምስ መስቀል ኢልዋ እዩ። ኢየሱስ ጎይታ እዩ። ክርስቲያን ተባሂሉ ካብ መስቀል ተሸኪሙ ጥራይ ክወፅእ ዘለዎ። መፅሓፍ ቅዱስ ከምኡ እዩ ዝብል። ስለዚ ኣብታ ኢሉ ብሩባ ድነ ሞት ከድኩስ እንታይ ክፉእ ኣይክፈርህን እዩ። ከም ዳዊት ገይሩ ብሩባ ድነ ሞት ገይሩ ዝኸደ ሰብ የለን። ንሕና እውን ገለገለ ክፋላት ከይድና ኣለና። ሩባ ድነ ሞት ከከም ከም ተዓደልኩም ዓቐን ጥራይ ዝፋላ እምበር ኩላትና እንታይ ጌርና ከይድና ኣለና። እግዚኣብሔር ግና ኣብቲ ሩባ ድነ ሞት ኣይገብረካን እዩ፣ ኣይሓድገካን እዩ። ኣሜን። ኧረ ኣይሓድገንን እዩ እስኪ ንበል። ኣምላኽ ይመስገን። ኧረ ኣይሓድገንን እዩ፣ ኣይጥንጥነንን እዩ። ኢየሱስ ጎይታ እዩ። ስለዚ ኣሜን። Praise God. ብሩባ ድነ ሞት እኳ እንተኸድኩስ እንታይ ክፉእ ኣይክፈርህን እዩ። ክፉእ ማለት ወላ ሓንቲ ኣይረኽበኒ ማለት እዩ ዝብል ዘሎ። ኣሜን። ወላ ሓንቲ እንታይ ኣይክረኽበኒ፣ ግን ክሓልፍ ይኽእል እየ፣ ግን ክኸይድ ይኽእል እየ፣ ግን ከጓድፈኒ ይኽእል እዩ፣ ግን ክሰግር ይኽእል እየ። ነገር ግና ኣብኡ ግና ኣይወሓጥን እየ ዝብል ኣሎ። ኣብኡ ግና ኣይሰጥምን እየ። ኣብኡ ግና ኣይመውትን እየ ዝብል ኣሎ። ሃሌሉያ። ኣሜን። ኢየሱስ ጎይታ እዩ። ኣሜን። እስኪ መዝሙር 46:1 ኣንብበለይ ኪዱ። Thank you, Jesus. Praise God. 46:1፣ 1 ስጋዕ 5። ኣምላኽ ንኣና መዕቆብን ሓይልን፣ ንጸበባ ፍጡን ረድኤት እዩ። ስለዚ ምድሪ እንተተገልበጠት፣ ኣኽራን ኣብ መዓሙቕ ባሕሪ እንተተናወጹ፣ ማያት እንተሃመሙን እንተዓፈሩን፣ ኣኽራን ብነድሮም እንተኣንቀጥቀጡ፣ ንሕናስ ኣይንፈርህን ኢና። ኣሜን። ወሓይዝ ንኸተማ ኣምላኽ፣ ነታ ቅድስቲ ቦታ ማሕደር እቲ ልዑል ዘሐጉስ ሩባ ኣሎ። ኣምላኽ ኣብ ማእከላ ኣሎ፣ ኣይክትናወጽን እያ። ክወግሕ ከሎ ኣምላኽ ክረድኣ እዩ። ኣሜን። ጎይታ ይባርካ። ኣሜን። እንታይ ይብል ኣብዚ? ኣምላኽ ንዓና መዕቆቢናን ሓይልናን ብጸበባ ድማ ፍጡን ረድኤት እዩ። ሕጂ ኣምላኽ ኣብዚ እንታይ ይብል ኣሎ? መዕቆቢናን ሓይልናን እዩ። ኣሜን። ሽዑ እንታይ ኣብ ጸበባ እንታይ እዩ? ፍጡን ረድኤት እዩ። ኣብዚኣ ዝጅምራ ሕጂ ዘሎ እሱ። ሕጂ ኣምላኽ እንድሕር ንዓኻ መዕቆቢኻ እንድሕር ኮይኑ፣ እንድሕር ሓይልኻ እንድሕር ኮይኑ፣ ብጸበባ ድማ ፍጡን ረድኤትካ እንድሕር ኮይኑ፣ ብድሕሪ ዝመጽእ ኣይገድስን እዩ ማለት እዩ። ብድሕሪት ኣይገድስን እዩ። ሕጂ ድሕሪ ዘሎ ጥቕስ ኣይገድስን እዩ ማለት እዩ። ዝመጽእ ይምጻእ ነገራት ማለት እዩ። ኣብታ ቀደም ጸገስ ኣምላኽ ንዓና መዕቆቢናን ሓይልናን ብጸበባ ድማ ፍጡን ረድኤት እዩ። ዓጺዋ ሕጂ ኣብዚኣ ጥቕስ ማለት እዩ። ስለዚ ሕጂ ብድሕሪ፣ ስለዚ ምድሪ እንተተገልበጠት፣ ትገልበጥ። እንደኩም መዕቆቢኻ እንድዩ እሱ። ኢየሱስ ጎይታ እዩ። ምሽ ከምኡ ተዛሪቡ ንብላዕሊ፣ መዕቆቢና ሓይልናን ብጸበባ ፍጡን ረድኤት ናይ ሕጂ ዓጺዋ ሕጂ። ምድሪ እንተተገልበጠት ትገምጠል፣ ምኽንያቱ ሓንቲ ትኸውን እያ ንስኻ። ኢየሱስ ጎይታ እዩ። ኣኽራናት ኣብ መዓሙቕ ባሕሪ እንተተናወጹ፣ ይናወጽ። ንስኻ ግና ምንም ኣይትኸውን ኢኻ ማለት ኢየሱስ ጎይታ እዩ። ኣሜን፣ ኣሜን። Praise God. ኣሜን። ማለት እንተ ሃሙን እንተ ዓፈረን ይዕፈር፣ ኢየሱስ ጎይታ እዩ። ንሕና ሓንቲ ንኾይና ማለት ኢየሱስ ጎይታ እዩ። ኣሜን። ኣኽራናት ብነድሮ እንተንቀጥቀጡ ኸ? የንቀጥቅጡ። ምንም ኣይትኾን ኢኻ ንስኻ። ኢየሱስ ጎይታ እዩ። ኣሜን። ንሕናስ ሽዑ እንታይ ኢሉ? ኣይንፈርህን ኢና። ዘይምፍርሁ ምስጢር እንታይ እዩ? እግዚኣብሔር መዕቆቢኡን እንታይ እዩ? ሓይሉን ብጸበባ ፍጡን ረድኤቱን ምዃኑ ስለ ዝተረድአ ኢየሱስ ጎይታ እዩ። ሓደ ክርስቲያን እንድሕር ከምዚ ድሕር ተረዲና ኢየሱስ ጎይታ እዩ። እግዚኣብሔር መዕቆቢና፣ ሓይልና፣ ብጸበባ ድማ ፍጡን ረድኤትና እንድሕር ምዃንና ተረዲና፣ ዝመጸ ይምጻእ ነገራት እንታይ ንገብር ኢና? ኣይንፈርህን ኢና። ምስጢር ዘይምፍራህና እግዚኣብሔር መዕቆቢናን ሓይልናን ብጸበባ ድማ ፍጡን ረድኤትና ምዃኑ ስለ ንኣምን ኢየሱስ ጎይታ እዩ። እንድሕር ዘይንኣምን ኮይና ግና እዚ ኩሉ መከራ ክመጽእ ከሎ እንታይ ክንገብር ኢና? ሸክ ክንገብር ኢና። ምስ ኩነታት ክንለዋወጥ ኢና። ንፋስ ተመጺኡ ምስ ንፋስ ክንከይድና፣ ዋዒ ተመጺኡ ምስ ዋዒ ክንከይድና፣ ሓዊ ተመጺኡ ምስ ሓዊ ክንከይድና፣ ክልክመና እዩ። ኢየሱስ ጎይታ እዩ። ስለዚ ዳዊት እንታይ ይብሎ? መዕቆቢና እዩ፣ ሓይልና እዩ፣ ብጸበባ ፍጡን ረድኤትና እዩ። ስለዚ ምድሪ ዝኾነ ትኹን ኣይተገደስን እዩ፣ ንሕና ግና ኣይንፈርህን ኢና ኢሉ። ኣምላኽ ይመስገን። ኣሜን። ሽዑ እንታይ ኢሉ ቀጺሉ? ወሓይዝ ንከተማ ኣምላኽ፣ ነታ ቅድስቲ፣ ነታ ቦታ ማሕደሩ፣ እቲ ልዑል ዘሐጉስ ሩባ ኣሎ። ኣምላኽ ኣብ ማእከላ ኣሎ፣ ኣይክትናወጽን እያ። ስለዚ እግዚኣብሔር ኣብ ማእከልካ ኣሎ ዳኒ። ኣሜን። ስለዚ መርሓ ኣብ ማእከልካ ኣሎ። ኣሜን። ኣሕዋተይ ኩላትኩም እግዚኣብሔር ኣብ ማእከልኩም ኣሎ። እግዚኣብሔር ምሳና እዩ። ኣሜን። ኣማኑኤል ማለት እግዚኣብሔር እንታይ እዩ? ምሳና ማለት እዩ። ስለዚ እንታይ ንኸውን ኢና ኢና? ኣይክንናወጽን ኢና። ኣይንናወጽን። ኣይንናወጽን ኢና። ኢየሱስ ጎይታ እዩ። ኣሜን። Praise God. ኣሜን። ምስጢር ዘይምንዋጽና ኣማኑኤል ምሳና ስለ ዘሎ እዩ። ኣሜን። ምስጢር ዘይምጥፋእናሲ እግዚኣብሔር ምሳና ስለ ዘሎ እዩ። ኣሜን። ስለዚ ንሕና ኣይንጠፍእን ኢና። ኣሜን። ስለዚ ንሕና ኣይንሓርርን ኢና። ኢየሱስ ጎይታ እዩ። ኣሜን፣ ኣሜን። ኣውጺኻኒ ካብ ክንደይ፣ ካብ ክንደይ፣ ኣውጺኻኒ ካብ ክንደይ፣ ሒዝካኒ ብኢደይ። ኣሜን። ኣውጺኻኒ ካብ ክንደይ ዝወጻና ሰባት ኮይና። ኣሜን። ካብ ክንደይ ዝወጻና ሰባት ኮይና። ሃሌሉያ። ኣመጻጽኣ ጸላኢ ዘፍርህ እንተመሰለ፣ ልዕሊ ኩነታት ኣሎ ንኹሉ ጸጥ ዘበለ። ኣይፈርህ ኣይሽበር ጓሳይ እዩ እግዚኣብሔር። ኣይፈርህ ኣይሽበር ጓሳይ እዩ እግዚኣብሔር። ሃሌሉያ። ካብ ብዙሕ ዘውፅኣና ንሱ ጥራይ። ሃሌሉያ። ስለዚ ኣመጻጽኣ ጸላኢስ ብዝኾነ ይኹን ዘይገድስ ዘውጽእ ጎይታ ግን ኣሎ። ኣሜን። ዘውጽእ ጎይታ ግን ኣሎ። ኣምላኽ ይመስገን። ኣሜን። ካብ ምንታይ? ካብ ኩሉ። ኣሜን። ናይ እግዚኣብሔር ነገር ደረት የብሉን። ካብ ኩሉ እዩ ዘውጽኣካ። ካብ ሓዊ የውጽእ እግዚኣብሔር፣ ካብ ማያት የውጽእ እግዚኣብሔር፣ ካብ ብርቱዕ የውጽእ፣ ካብ ቀልካ የውጽእ። ኢየሱስ ጎይታ እዩ። ኣሜን። ኢሳያስ 43፣ 1ን 2ን ኪድና ንበለይ። ሓደ ከም መዝሙር 91 ፍቕዲ 14 ተንቢብሉ እንኳ ካብ 1 ክሳብ 3። ሕጂ ግና ኣታ ያዕቆብ እቲ ዝፈጠረካ፣ ኣታ እስራኤል ድማ እቲ ዝደኮነካ እግዚኣብሔር ከምዚ ይብል፣ ተበጀካ እየ እሞ ኣይትፍራሕ፣ ስምካ ጸዋዕኩኻ፣ ንስኻ ናተይ ኢኻ። ጎይታ ይባርክ። ሕጂ ግና እንታይ ኢሉ? ኣንታ ያዕቆብ እቲ ዝደኮነካ፣ ኣንታ እስራኤል እቲ ዝፈጥረካ እግዚኣብሔር እንታይ? ተበጀካ እንታይ ኢሉ? ኣይትፍራሕ። ኣይትፍራሕ። ኣሜን። ኣይትፍራሕ። ኣሜን። እስኪ ኣይፈርህን እየ ንበል። ኣይፈርህን። ኣይፈርህን እየ። ኣይፈርህን። እምበር ከተበጃዊ እየ ምሳይ ስለ ዘሎ። ምሳና ስለ ዝተበጃዊና እንታይ ንኾይና ኢና? ኣይንፈርህን። ኣምላኽ ይመስገን። ኢየሱስ ጎይታ እዩ። ስለዚ እንታይ ኢሉ? ኣንታ ያዕቆብ ኢሎ፣ ኣንታ ኪዱን ኢኻ ትእትወሉ፣ ኣምላኽ ይመስገን። ኣንታ ሙሴ ትእትወሉ፣ ሃሌሉያ። ኣንታ ሽመን ዲኻ ትእትወሉ፣ ሃሌሉያ። ኣንታ ያዕቆብ ማለት በቃ ብሽምካ ትእትወሉ። ኣይትፍራህ። ምኽንያቱ እንታይ? ኣነ ምሳኻ እየ። ኢየሱስ ጎይታ እዩ። ስለዚ ኢና እንታይ? ብሩባ ሩባ ድነሞትካ ትኾይናስ ክፉእ ዘይንፈርህ። ምኽንያቱ ንሱ እቲ ከኣሊ ምሳና ስለ ዘሎ። ኣሜን። መዝሙር 91 ካብ 1 እስካብ 3። ኣብ ጸግዒ እቲ ልዑል ዝሓድር፣ ኣብ ጽላል እቲ ኩሉ ዝኽእል ይነብር። ንእግዚኣብሔር ጸግዐይን ዕርደይን ዝውከሎ ኣምላኸይን እዩ እብሎ ኣለኹ። ካብ መጻወድያ ሃዳናይ፣ ካብ ዘጥፍእ ፌራ ከናግፈካ እዩ እሞ፣ ብግልግሊኡ ከጎልብበካ፣ ኣብ ትሕቲ ኣኽናፉ ኸኣ መጸግዒ ክትረክብ ኢኻ። ሓቁ ዋልታን ጸግዕን። ፕሬዝ ጋድ። ኣሜን። ፕሬዝ ጋድ። ጎይታ ይባርኩም። ኣሜን። ኣብ ጸግዒ እቲ ልዑል ዝሓድር እንታይ ኢሉ? ኣብ ጽላል እቲ ኩሉ ዝኽእል ይነብር። እግዚኣብሔር እንታይ ኢሉ? ጸግዐይን ዕርደይን ዕርደይን ዝውከሎ ኣምላኸይን። ብሓቂ እዚ ቃል እዚ ንፈልጦ ኢና ኩላትና። መዓልቲ መዓልቲ ምስ ደግሞ ግና ካልእ ትቕይር። ኣምላኽ ይመስገን። ኣሜን። ጎይታ ህያው እዩ። ምሽ? ስለ እንኣምኖ ኢና ንዛረቦ፣ ምሽ? ኣላ ሓንቲ ምስክር ዝሰማዕኽዋ ገለስ፣ ከምዚ ሓቂ ሪሓ ክሳይ፣ ጎይታ ተቐበሊ ገለ ገለ ኢሎም መስኪሮምላ። ናይ ጎይታ ነገር ማለት ነጊሮማ ገለስ። እዚ ጎይታ እዚ ኔወሎ፣ በቲ ድሕሪ ማንኪና፣ በቲ በዓል እዚ እንቋቑሖ ዘሎ ብኡ ቀሚጠ ኣለኹ ኢላ። ንጎይታ ማለት እዩ። ምስ መስኪሮምላሲ፣ ኔወሎ እዚ ጎይታ እዚ በቲ ድሕሪ፣ በቲ ማንኪና ድሕሪ ዘሎ ማለት እዩ። ምስቲ እንቋቑሖ ቀሚጠ ኣለኹ ኢላ። ደሓር እንዳኸደት እንዳኸደት ሓደጋ ኣጋጢምዋ። ሓደጋ ማንኪና ማለት እዩ። እታ ማንኪና ክራሽ ገይራ። እቲ እንቋቑሖ ግና ተሪፈ። እቲ እንቋቑሖ ግና ተሪፈ። ሕጂ ሓደ ሓደ ግዜ ክርስትና ዕሽነት ግን ምስጢር እዩ። ምስጢር ዕሽነት ክመስል ይኽእል እዩ። ምስጢር ኢየሱስ ጎይታ እዩ። ኣሜን። ስለዚ እቲ እንቋቑሖ ድሒኖም ቀዳማይ ክስበር ዝግብኦ እንታይ እዩ? እንቋቑሖ ይስበር ዝግብኦ። ግን እታ ማንኪና ኩላ ክራሽ ገይራስ እቲ እንቋቑሖ ድሒና። ፕሬዝ ጋድ። ኣሜን። ፕሬዝ ጋድ። ስለዚ ኣብቲ ክርስቶስ ኢየሱስ ዘለዎ እንታይ ኣሎ ማለት እዩ? ምድሓን ኣሎ። ኢየሱስ ጎይታ እዩ። ኣብቲ ኢየሱስ ዘሎ እንታይ ኣሎ ማለት እዩ? ምድሓን ኣሎ። ንስኻ ጸግዐይ ኢኻ፣ ንስኻ ዕርደይ ኢኻ፣ ንስኻ መድሓኒየይ ኢኻ፣ ንስኻ ዋልታይ ኢኻ፣ ንስኻ ህይወተይ ኢኻ፣ ንስኻ ብርሃነይ ኢኻ፣ ንስኻ መንገደይ ኢኻ፣ ንስኻ እስትንፋሰይ ኢኻ ኣብ ዝበልካዮ እንታይ ኣሎ ማለት እዩ? ምድሓን ክርስቶስ ኣሎ ብህይወትካ። በቃ ብሰላም ትኣቱ፣ ብሰላም ትወጽእ። ምንም ነገር ኣይኮነ ኣባኻ። ኣብ ጎረቤትካ ዝተፈጸመ ይፈጸም፣ ኣብ ኩናት ዝተፈጸመ ይፈጸም። ኢየሱስ ጎይታ ኣብ ሃገር ምራይ ትኸውን ኢኻ፣ እግዚኣብሔር ይመስገን። እረ ትገፍዕ ንስሓ ተገምጢልካ፣ በቃ ንወላድካ ምድሓን ትኸውን፣ ነካባቢኻ ምድሓን ትኸውን፣ ንኣሕዋትካ ምድሓን ትኸውን፣ ተስፋ ናይ ኩሉ ትኸውን። ኢየሱስ ጎይታ እዩ። ስለዚ ኣብቲ ክርስቶስ ዝተሰመየ እንታይ ኣሎ? ምድሓን ኣምላኽ ኣሎ። ስለዚ ኢና ዘይንፈርህ ብሩባ ሩባ ድኖም እኳ እንተኸድና። ሽዑ እንታይ ኢሉ? ቀጺልና ኣብ መዝሙር 23:5፣ ንስኻ ኣብ ቅድሚ ጸላእተይ መኣዲ ትሰርዓለይ። እዚ ጎይታ እዚ ኣብ ቅድሚ ጸላእትና እንታይ ትሰርዕ? መኣዲ ይሰርዓልና። ኣብ ቅድሚ ጸላእቲ ክብል ከሎ ኣብ ቅድሚ ክጠፍእ ኢኻ ኢሎም ዝምነዩ እንታይ ገብረልካ ይሱ? መኣዲ ሰርዓልካ እዩ። ሓደ ኤግዛምፕል ዝኾነና ናይ ማርዶካይ። ማርዶካይ እንድሕር ኣንቢብና ምዕራፍ 6 ኣስቴር፣ ምዕራፍ 6 ካብ ፍቕዲ 10 ክሳብ ፍቕዲ 13 ናይ ማርዶካይ ሞት ተባሂሉ ዘሎ ግዜ እዩ። ግን ታሪክ ቀይር ኮና ንርኢ። ኢየሱስ ጎይታ እዩ። ንስኻ እንታይ ኣብ ቅድሚ ጸላእተይ መኣዲ ትሰርዓለይ። ሕጂ ማርዶካይ እንድሕር ሃማን ንዑቕ ንክሰቕሎ ክንደይ እመት ይዳልዩ? ሽዱሽተ እመት ድዩ ሸውዓተ እመት ከምኡ ከም ዘዳለወ መስቀል ማለት እዩ። ንሱ ገይሩ ድማ ናብ ንጉስ ክኣቱ፣ ክፍሳሕ፣ ክሕጎስ። ነገር ግና ታሪክ ተቐይሩስ፣ ንጉስ ከይደቀሰ ሓዲሩስ ታሪክ ተቐይሩሲ፣ እቲ ንሃማን ተባህለ፣ እቲ ንማርዶካይ ተባህለ፣ ሃማን ከም ተሰቕሎ ንርኢ። እስኪ ነንብቦ። ሓደ ሓወይ የንብበለይ። ምዕራፍ 6 ኣስቴር ካብ 10 ክሳብ 13 ታሪክ ከም ተቀየረ ማለት እዩ። Yes, praise God. ኣስቴር 6 ካብ ፍቕዲ 10፣ 13። ክሳብ ክንደይ? እስከ 13። ሽዑ ንጉስ ሃማን፣ "ቀልጢፍካ ልብስን ፈረስን ውሰድ፣ ነቲ ኣብ ደገ ንጉስ ኮፍ ኢሉ ዘሎ ኣይሁዳዊ ማርዶካይ ከምቲ እተዛረብካዮ ከምኡ ግበረሉ። ካብዚ ዝበልካዮ ሓደ እኳ ኣየጉድል" በለ። ሃማን ድማ እቲ ክዳንን እቲ ፈረስን ወሰደ፣ ንማርዶካይ ድማ ከደኖ፣ ናብ ፈረስ እውን ኣወጥሖ። ኣብ ኣደባባይ እታ ከተማ ድማ ኣብ ቅድሚኡ ንጉስ ከኽብሮ ንዝደለየ ሰብ ከምዚ ይግበረሉ እናበለ ኣዋጅ ነገረ። ማርዶካይ ድማ ናብ ደገ ንጉስ ተመልሰ። ሃማን ግና ጉህዩ ርእሱ ተጎልቢቡ ቀልጢፉ ናብ ቤቱ ኸደ። ሃማን ከኣ እቲ ዝወረዶ ኩሉ ንዘረሽ ሰበይቱን ንኹሎም ፈተውቱን ኣዘንተወሎም። እቶም ጠቢባን ዘረሽ ሰበይቱን ድማ፣ "ማርዶካይ እቲ ኣብ ቅድሚ ክትወድቕ ጀሚርካ ዘሎኻ ካብ ዘርኢ ኣይሁድ እንተ ደኣ ኮይኑ፣ ፈጺምካ ኣብ ቅድሚ ክትወድቕ ኢኻ እምበር፣ ንሱስ ገለ ክትገብሮ ኣይትኽእልን ኢኻ" በልዎ። ጎይታ ይባረክ። ኣሜን። ኣብዚ ንርኢ ዘለና፣ ማርዶካይ ንክስቀለላ ዝመጸት መስቀል ሃማን ከም ዝተሰቐለላ ንርኢ። ታሪክ ከም ዘቐየረ ማለት እዩ። እግዚኣብሔር ይመስገን። ኣሜን። እዚ ኩሉ ሓፍቲ ንጉስ እዚ ኩሎም ኣብኡ ነንብቦ ማለት እዩ። ኣብ ፈረስ ክጸዓን ከም ዘለዎ፣ ክኸብር ከም ዘለዎ፣ ንጉስ ክኸብሮ ዝደለየ ሰብ ከምዚ ይግበሩ ከም ተባሂሉ ኣዋጅ ክእወጅ ከም ዘለዎ ኣብኡ ነንብቦ። ኣምላኽ ይመስገን። ስለዚ ናይ እግዚኣብሔር ነገር እንድሕር ርኢናዮ እንታይ ይገብር? ኣብ ቅድሚ ጸላእትና እንታይ ይገብር? መኣዲ ይሰርዓልካ። ንሕና ሕጂ ኣብ ቅድሚ ጸላእትና፣ ኣብ ቅድሚ ሰባት ኣይኮነን ንዛረብ ዘለና ሕጂ። ኣብ ቅድሚ ጸላእትና፣ ኣብ ቅድሚ መናፍስቲ፣ ኣብ ቅድሚ ኣጋንንቲ፣ ኣብቲ ቅድሚ ክፉእ ናትና ዝምነ እንታይ ይገብረና እግዚኣብሔር? መኣዲ ይስዓልካ እዩ። ሰሓቕ ይገብረልካ እዩ። ሓጎስ ይገብረልካ እዩ። ሰላም የብዝሓልካ እዩ። በረኸት የብዝሓልካ እዩ። ኢየሱስ ጎይታ እዩ። ብሓጎስ ትወጽእ፣ ብሓጎስ ክትኣቱ እንታይ ይገብረልካ እዩ? ይመልኣካ እዩ። እግዚኣብሔር ይመስገን። ስለዚ ኣብ ቅድሚ ጸላእትና እንታይ ይገብር እሱ? መኣዲ ይሰርዓልና እዩ። ዘረሽ ሰበይቲ እንታይ ኢላቶ? እዚ ትጻሮ ዘለኻ ሰብ ኢላቶ። ኣይሁዳዊ እንድሕር ኮይኑ በጠበጥ ክትኸይድ ኢኻ እምበረይ ኣይክትንስእን ኢኻ ኢላቶ። ኢየሱስ ጎይታ እዩ። ኣሜን፣ ኣሜን። Praise God. ቅድም ዘረሽ ሰበይቲ ግና እንታይ ኢላቶ ነይራ? ክትመኽሮ ከላ፣ "ስቐሎ እንዶ ንዑ ሰሪቕ ኢልካ ናብ ንጉስ እቶ" ኢላቶ ነይራ፣ ምሽ? ንዑ ቅድም ስቐሎ። ስቐሎ ደስ ኢልካ ትኣቱ ኢኻ፣ ምዕራፍ ጥቅምቲ ኣንቢብናያ። ደስ ኢልካ ትኣቱ ኢኻ ኢላቶ። ደሓር ግና ኣብ ምዕራፍ 6 ግና ክትግምጠል ከላ እያ ንርኢ። ናይ ሰብ ነገር ከምኡ እንድዩ። ንኣምላኽ ሕዝ፣ ኣምላኽ ይመስገን። ሰብ ከይትሕዝ። ክትሕዝ ከሎ ንኣምላኽ ሕዝ። ንሰብ ኣሚንካ ብሎ ጸሓፍ ክትጠፍእ ትኽእል ኢኻ። ኢየሱስ ጎይታ እዩ። ሰበይቲ እያ፣ ምሽ? ሰበይቲ እያ እዚኣ። ስቐሎ ኢላቶ። ስቕ ኢልካዮ ስቐሎ። በቃ ደስ ኢልካ። እንታይ ኢልዋ? ንጉስ ዓዲምኒ ገለመለ ገለ ምስ በላ ማለት እዩ። ዋ፣ ስቐሎ እንዶ። ንዑ ስቕ ኢልካ ገለመለ እንታይ ግበር ኢላቶ? ናብ ንጉስ እቶ። ኣብዚ ከምዚኣ ትብሎ ዘላ። ኣይሁዳዊ እንድሕር ኮይኑ ሰብኣይ ኢላቶ ድሓር ካልእ መፋርሒ፣ እ? ኣብ ቅድሚ እንታይ ክትገብር ኢኻ? ክትወድቕ ኢኻ ኢላቶ። ጠጠው ኣይትኽእልን ኢኻ። ኢየሱስ ጎይታ እዩ። ስለዚ እግዚኣብሔር ኣብ ቅድሜኻ እንታይ ትገብር? ኣብ ቅድመይ፣ ኣብ ቅድሜኹም እንታይ ትገብር? መኣዲ ኣብ ቅድሚ ጸላእትና ይገብረልካ እዩ። ይሰርዕ ኢየሱስ ጎይታ እዩ። ኣሜን። ዝሰርዕ ኣምላኽ እዩ ዘለና። ኣሜን። ኣይንሪኦን ደኣ ንኾን ካብ ክንደይ ኣውጺእና እዩ። ኣሜን። ኣብ ክንደይ ሰሪዕልና እዩ። ኣሜን። እንዳራዩ እንዳጠመቱ ሰሲንና ኢና። ኣሜን። እንዳራዩ እንዳጠመቱ በቃ ብጸጋ ወጺእና ኢና። ኣሜን። እንዳራዩ እንዳወጹ ተሓጒስና ኢና። ኣሜን። በቃ ሕጂ ሎማዓንቲ ከምኩ ኸ ብሓዘን ሓዘን ገብራ ኢሉ። ወጻላ መዓልቲ እግዚኣብሔር ቀዲሙ ግና ሓጎስ ነው፣ ሓጎስ ዝገብራ መዓልቲ ኣሽሓት እዩ። ኣሜን። ይረዳእና፣ ይረዳእና። Yes. እንታይ ኮነ ሕጎስ ኣምላኽ ትብል ሽዑ? እቲ ናይ ሓጎስ ምንጪ ኣባኻ ስለ ዝመጽእ ኣምላኽ ይመስገን። ኣሜን። ኣጀንዳ ዝቕይር እግዚኣብሔር ምሳና ኣሎ። ኣሜን። ኩነታት ዝቕይር እግዚኣብሔር ምሳና ኣሎ። ኣሜን። ኣይቅደምን እዩ። ኣሜን። እቲ ዘይቅደም ምሳና ኣሎ። ኣምላኽ ይመስገን። ኣሜን። ዳንኤል እኮ መኺሮም ነይሩ። ናይ ዳንኤል ነገርካ ትፈልጡ ናይ ዳንኤል እውን ምዕራፍ 6 ማዕረ ክልቲኣን ኣብ ምዕራፍ 6 ትርከባ። ዳንኤል ከ እንታይ ገይሮሞ? ምስ ቆንእሉ። በቃ እዚ ሰብ እዚ እንታይ ክንገብሮ ኣለና? ተማኺርና ክንቆትሎ ክንክእል ኣለና። በቃ ከነልግሶ ኣለና ካብዚ ቦታ እዚ። ካብዚ ጽፍሒ እዚ ከነልግሶ ኣለና። ካብዚ ቦታ እዚ ከነልግሶ ኣለና። ካብዚ ነገር እዚ ከነልግሶ ኣለና። ክንሓኮ ኣለና። ሓንቲ እያ ምኽራ እንታይ ኢሎሞ? በቃ ኣምጺኦም ምኽሪ ምሽ? እንታይ ትብል ኣምጺኦም እቲኣ ምኽሪ? ነዚ ምስሊ ሰገደ። ኢየሱስ ጎይታ እዩ። እሙን ሰብ ከ እሙን እዩ ኩሉ ግዜ። ዳንኤል እንታይ ይገብር ነይሩ? ኣብ መዓልቲ ሰለስተ ግዜ ገይሩ እንታይ ይገብር ነይሩ? ይጽሊ። ይጽሊ ከም ዝነበረ። ያ። ኩነታት ይምጻእ፣ ነገራት ይምጻእ፣ ልምድኻ ኣይተብኩር። ኣሜን። ኩነታት ዋላ ይምጻእ፣ ነገራት ይምጻእ፣ ልምድኻ ግን እንታይ ግበሮ? ኣይትግደፎ። ኢየሱስ ጎይታ እዩ። ልክዕ እዚ ኣዋጅ ዝወጻሉ ንሱ ድማ ከይዱ እንታይ ከም ዝገበረ? ከም ዝጸለየ። እሶም ከ እታ ፊልም ከም ዝወሰድዋ። ካሜራ ሒዞም መጺኦም፣ ገለመለ ሒዞም መጺኦም፣ ብሙሉእ ዋላ እቲ ላይት ድዩ ዋላ እቲ ፓውዛ ድዩ ገለመለ ሒዞም መጺኦም፣ ብሙሉእ። በቃ ብየማን ብጸጋም ብኹሉ ክስእልዎ። በርቂ ጭብጢ ከምጽእ ኣለዎም ኣብ ንጉስ። በርቂ ዳንኤል ተፈታዊ ሰብ ስለ ዝኾነ ኣብ ንጉስ ጭብጢ ከምፅኡ ኣለዎም። ብኩሉ ድማ ጭብጢ ከም ዘምፁ። ጻድቕ ሰብ ከዓ ሒሱ ክጽዎ ጸልይ ኢሎም። ካልእ እኳ እንታይ ድመሲልኩም ዝጽሊ ዝነበርኩ መሲልዎም ይኸውን እምበር ኣይጸለኹን እኳ። ደሓር ንዖም ከምዚ ጻድቕ ኣይንስን እኳ። ኢየሱስ ጎይታ እዩ። ኣንጻ ዳንኤል ኣለኻ ዶ? እቲ ህያው ኣምላካሲ፣ እቲ ኩሉ ግዜ ዘናግፈካ ኣምላካስ እንታይ ኢልዎ? ካን ደሎም ከዓ ኣናጊፍካ ይኸውን እምበር ከዚ ንጉስ ልምዲ ኣለዎ። እዚ ኣምላኽ እዚ የናግፍ ዝኾነ ኣምላኽ ምዃኑ ይፈልጥ እዩ። ስለዚ ኢየሱስ ጎይታ እዩ። ኣሜን። ጸላእቱ እንድሕር ርኢናዮ እቲ ንጉስ ኣዚዙ በቃ ኩሎም እቲኦም ዝኸሰስዎ ከሰስቱ ንዳንኤል ናብ ጉድጓድ ኣናብስ ከም ዝወደቑ፣ ዳንኤል ግና ከም ዝሰሰነ እንኳ መሊሱ ከም ዝዓንበበ ንርኢ። ኣምላኽ ይመስገን። ካልእ እግዚኣብሔር ኣብ ቅድሚ ጸላእትና ዝቕርበና ሓንቲ ዕምባባ ኣላ። ዕምባባ ሽሻን ትበሃል ምሽ? ኣብ መጽሓፍ ቅዱስ ተጠቒሳ ኣላ። እዚ ዕምባባ ሽሻን ኣብ ማእኸል ከም ትነብር፣ ከባቢኣ ግና እንታይ ኣእሻኹ ምዃኑ ምሽ? ዕምባባ ሽሻን እንታይ ኢልዎ? ኣብ መኃልየ መኃልይ 2:2 ድሕር ኣለና። ዕምባባ ሽሻንሲ ኣብ ማእኸል ኣእሻኹ ኢልዋ ኣላ። ኣምላኽ ይመስገን። ከባቢኣ እንታይ እዩ? እሾኽ። እሳ ኸ ዕምባባ። በቃ ተባሃጊት ዕምባባ። ስለዚ ንሕና እኳ ብእሻኽ እኳ እንተተኸብናሲ ንሕና እንታይ ኢና? ዕምባባታት ኢና። ኣምላኽ ይመስገን። ዝጥዕመና ሰባት ኢና። ንስስን ሰባት ኢና። ጨናና ጥዑም ዝኾነ ሰባት ኢና። እንጽብቕ ሰባት ኢና። እንሕጎስ ሰባት ኢና። እንባረኽ ሰባት ኢና። ከባቢኻ እንታይ ክኸውን ይኽእል እዩ? ኣሻኽ ክኸውን ይኽእል እዩ። ብዘይገድስ ኩነታት። እዚኣ ዕምባባ ሽሻን ትበሃል ሲ ብዘይገድስ ናታ ኩነታት። እሳ ግና ዕምባባ እዩ። ኣምላኽ ይመስገን። እቲ እሾኽ እንታይ ግብረና? ኣይወግኣን እዩ። ስለዚ ንሕና ኣብዚኣ ውድቕቲ ዓለም እንኳ እንተለና እቲ ክፉእ ግና እንታይ ግብረናን እዩ? ኣይረኽበናን እዩ። ኣሜን። ከምኡ ኢሉ ሻሎ ንእዮብ፣ ንእዮብ ደኣ እሞ ከሊልካዮ እንዲኻ ዘለኻ ኢልዎ። ዓጺኻዮ ኢኻ ዘለኻ ንእዮብ ደኣ እሞ። ኣብ ከባቢ ግን ኩነታት ግን ይፍጸም ኣሎ ናይ ጸልማት ምሽ? እዮብ ጥራይ ዘይፍጸሞ ዘሎ። እምበር ከ እዮብ ስለምንታይ ስለ ዝኾነ? ተኸሊሉ ስለ ዘሎ እዩ። ኢየሱስ ጎይታ እዩ። ስለዚ ዕምባባ ሽሻን ኢኻ ንስኻ፣ ኣምላኽ ይመስገን። ዕምባባ ሽሻን ኢና፣ ኣምላኽ ይመስገን። ኣነ ዕምባባ ሽሻን እየ እስኪ ኣምላኽ ይመስገን። ዕምባባ ሽሻን እየ። ክፉእ ኣይክረኽበንን እዩ። ፕሬዝ ጋድ። ቀልጢፈ ክውድየ፣ ቅልጥፍ ቅልጥፍ ኢለ፣ መዝሙር 23:5 ከይደ፣ ንርእሰይ ብዘይቲ ትለኽዮ ኢሉ ኣምላኽ ይመስገን። ኣብዚ ንርእሰይ ዘይቲ ትለኽዮ ኢልዎ ዘሎ፣ እቲኦም ጓሶት ዝገብሮ ኩሉ ግዜ እንታይ እዩ? እተን ኣባጊዕ ዋላ መርዓ ቅድሚ ሕጂ ሰብ ይኳሉ ምስ ገይርዋ እዚ ናይ መዝሙር 23፣ ነተን ኣባጊዕ ርእሰን እንታይ ከም ዝገብርዎን ዘይቲ ከም ዝለኽዎን፣ በርቂ ጽንጽያ ንኸይረኽበን፣ ዝበልዕ ድኾነ ከይረኽበን፣ ድኾነ ነገር ከይጎድአን ኢሎም እንታይ ዘይቲ ከም ዝለኽይዎን ነተን ኣባጊዕ ናይ ቀደም ከም ዝነበረ፣ ክስያ ኣሎ ማለት እዩ። ሕጂ እንታይ ኢልዎ ኣብዚ ዳዊት? ንርእሰይ ከ እንታይ ኢልዎ? ዘይቲ ትለኽዮ። ጸላእቲ ጠቕላላ ከም ዘይረኽቦ ማለት እዩ። ኣሜን። ኩነታት ጠቕላላ ከም ዘይረኽቦ። ኣሜን። ነገራት ጠቕላላ ከም ዘይረኽቦ። ኣሜን። ብዘይቲ ዝተለኻኽና ሰባት ኢና። ኣሜን። Thank you, ስለዚ ንሕና ጥቃት ጥራይ ኮና ሒዝና ንኸይድ። ከምኡ ስለ ዝኾንና ኢና ንዛረበሉ ዘለና። ኣሜን። ንሕና ሲ ብዘይቲ ዘዕላቕላቕና ሰባት ኢና። ኣሜን። ደቂ ዘይቲ ኢና ንሕና፣ ኣምላኽ ይመስገን። ኣሜን። ንሕና ደቂ ዘይቲ ኢና። ኣሜን። ምሽ ከምኡ ኢልዎ ኣሎ? እዚኦም ክልተ ሲ እንታይ ኢሎም? እዚኦም ደቂ ዘይቲ እዮም ኢሎም። ኣምላኽ ይመስገን። ኣሜን። ንመን ንመን እዩ? ንእያሱ፣ ንዝሩባቤል ምሽ? ያ። ዝሩባቤል ኣለዉ፣ እያሱ ከዓ ኣለዉ። ያ። ሕጂ ክሓቶ ከሎ እቲ ነቢይ ሲ፣ እዚኦም ዳ በዓል መን እዮም ኢልዎ። እዚኦም እንታይ ኢልዎም? ደቂ ዘይቲ እዮም። የስ። እስኪ ወዲ ዘይቲ ይበሉ፣ ኣምላኽ ይመስገን። ደቂ ዘይቲ ኢና፣ ኣምላኽ ይመስገን። ኣሜን። ንሕና ደቂ ዘይቲ ኢና። ኣሜን። እምበርከ ክርስቶስ ማለት ትቕቡእ ማለት እዩ፣ ኣምላኽ ይመስገን። ኣሜን። ክርስቶስ ማለት ትቕቡእ ማለት እዩ። ንሕና ደቂ ዘይቲ ኢና፣ ኣምላኽ ይመስገን። ኣሜን። ስለዚ ርእስና ደይኮንስ ኩሉ ነገራት ኣብ ዘይቲ ዝጠለቕና ኢና፣ ኣምላኽ ይመስገን። ኣሜን። ዘዕለቕለቕና ሰባት ኢና። ኣሜን። ስለዚ ንርእሰይ እንታይ ኢሉ? ብዘይቲ ተለኽዩ። ኢየሱስ ጎይታ እዩ። ሓደ ዘይቲ፣ ናይ ንግስነት ዘይቲ ኣሎ። ምሽ? ናይ ንግስነት። ኣብ ብሉይ ኪዳን እንድሕር ርኢና፣ ሓደ ሰብ ክቕባእ እንድሕር ኮይኑ፣ ንጉስ ክኾን እንድሕር ኮይኑስ፣ ብዘይቲ ክልከኸል ኣለዎ። እቲ ዘይቲ ይደፍእሉ ማለት እዩ። ነቢያት ድዮም ገለ መለ ማለት እዩ። ንሕና እንታይ ኣብ መጽሓፍ ክዛረብ ከሎ እንታይ? ነገስታትን ካህናትን ገበርካ እዮም ትንሽ? ያ። ኣብ ራእይ ዘሎ ማለት እዩ። ኣምላኽ ይመስገን። ስለዚ ሓደ ናይ ዘይቲ ምልክት ንጉስ ስለ ዝኾንካ እዩ። ኣሜን። ንስኺ ንግስቲ፣ ኣምላኽ ይመስገን። ኣሜን። ንጉስ ማለት እንታይ ማለት እዩ? በዓል ስልጣን ማለት እዩ። ያ። መቸም ሰይጣን እንድሕር ሕማም እንዳምሲልካ ሲ፣ ውይ ኢልካ ሰይትኸይድና፣ በዓል ስልጣን ስለ ዝኾንኩ ግን ሓዮ። ኣሜን። ትኮን ጥራይ ዘለካ። በዓል ስልጣን ሲ፣ እዚኦም ነገስታት ረኣዮም እንዶ። እዚኦም ደፍርሑ ነገስታት ድመስ እንታይ፣ ስለምንታይ ትፈርሑ ነገስታት? ቀለም ይሓያል ምሽ? የስ። በር ሚዛኖም ሲ ኩላትና ከማና እዮም፣ 60፣ 50፣ 70 እዮም። ሚዛኖም ሲ ከማና እዮም። ወላ ሓንቲ ለውጢ ይብሎም እኳ ሚዛን። ያ። ንሕና 60 እንኳ 70 ንምዘን፣ ሰብ እኳ 150 200 ይኮን ንምዘኑ። የስ። ወላ ሓንቲ ፍልልይ የለን። ኣብ እንታይ ትፈልጥ ፍልልይ? ኣብ መልሓስ እያ ዘላ እታ ፍልልይ። እሶም እታ ትዛረባ እንታይ ትኸውን እያ? ትጸንዕ። ትጸንዕን ተስልጥን እያ። ያ። እምበር ክታይ እዮም? ሰበ ስልጣን እዮም። ኣብዚ ኸዓ ነገስታትን ካህናትን ገበርኩም ኣሎ። ካብ ካልእ ዘድልየና እንታይ ይኮን? ሚዛንና ኣይኮነን። ወረ ብሰም ገጅፉ እቶም ኣብ ደገ ዘለዉ። ምሽ? ሰም ገጅፉ። የሱስ ጎይታ እዩ። ዘፍልየና ግን እንታይ እዩ። ኣብ መልሓስና ተቐሚጡ ዘሎ ቃል እዩ። ነገስታት። ስለዚ ነገራት ክመጽእ ከሎ እንታይ ክትገብር ኣለካ ማለት እዩ? ክትእዝዞ ክትክእል ኣለካ። ኣልግስ ብሎ ኣለካ ሰይጣን። ርሓቕ፣ ሕማም ርሓቕ፣ ኩነታት ርሓቕ፣ ኣልግስ፣ ብሽም የሱስ ኣልግስ በሎ። በዓል ስልጣን ስለ ዝኾንካ እንታይ ክገብረካ እዩ? በቃ ክልግስ እዩ። ከምዚኣ ዝበላ ንየሱስ ፈልጦ እየ ኢሉ ምሽ? እቲ ናይ ጸልማት፣ ንየሱስ ፈልጦ እየ። ዋ፣ ነዚ እውን ሃዋርያ ጳውሎስ ከ እንታይ ገይሩ? ኣይስሕቶን እየ። በቃ እቲ በዓል ስልጣን እዩ። የሱስ በዓል ስልጣን እዩ። እቲ ስልጣን ካብ የሱስ ተቐበለ እዩ። ኣምላኽ ይመስገን። ኣሜን። ስለዚ ንሕና ነገስታት ኢና። ኣሜን። ካህናት ኢና እውን። ኣሜን። መጽሓፍ ቅዱስ ካህናት ከ ተጻሒፉ ኣሎ፣ ተዛሪቡ ኣሎ። ካህናት ከ ይቕብኡ እዮም። ምሽ? ካህን ክትኮንካ ክትቕባእ ክትክእል ኣለካ። ካህን ማለት ኣማላዲ ማለት እዩ። ንሓወኻ ነገራት ርኢኻ ኣለስ ኣማልደሉ፣ ካህን ስለ ዝኾንካ። ካህን ማለት ናይ ምምላድ ማለት እዩ። ምምላድ ማለት ንኻልእ ሰብ ኣተማልድ። ኣነ ንነፍሰይ ኣይኮን ኣውራ ዘማልደላ፣ ንኻልእ ሰብ ከተማልድ ከለኻ እዩ ምምላድ ዝበሃል። ኢየሱስ ጎይታ እዩ። ካህን ዝበዝሐ ግዜ ንመን ዘማልድ? ንደቂ እስራኤል ዘማልድ ምሽ? ኣሮንስ ንመን ዘማልደሎም? ንደቂ እስራኤል ዘማልድ። ድሕሪ ርኢናዮ ሳሙኤል ንመን ዘማልድ ነይሩ? ንደቂ እስራኤል። እቲ ተሸመ ካህንሲ ንኻልእ ምእንቲ ከማልድ እዩ። ስለዚ ንሕና ከ እንታይ ኢና? ካህናት ኢና። ብዛዕባ ካልኦት ከነማልድ ይግብኣና እዩ። ናይ ሓውና ክዳን ተቐዲዑ ድሕሪ ርኢናዮሲ ኣማልደሉ፣ ኣይትሕመዮ። ክስቶ ርኢኻ ዶ ዋዳ ክላእ ክርስቶስ ከምዚ እዩ። ክላስ ከምዚ እንዲ ክላ ቸርች ይመጽእ እዩ ክስቶ ክላስ እዩ እቲ ጠባይካ ከም ገለ እዩ። ኖ፣ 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 ኖ። ብራዘር፣ ትጋገ ኣለኻ። ትጋገ ኣለኻ። ንጋገ ኣለና ኩላትና። ካህን ስለ ዝኾንካሲ ከተማልል እዩ ዝግባእ። ጠባይ ከም ገለ ኮይኑ በቃ ጠባይ ስሩዕ ክኸውን፣ በቲ ናይ እግዚኣብሔር ነገር ግን ክወርና ክመላለስ፣ ኩሉ ነገር እርኑብ ክኸውን ጸልየሉ፣ ክቕየር ክትርኢ ኢኻ። ኣብ ገለ ሕውስውስውስ ክብል ድሕሪ ርኢኻዮ፣ ብሽም የሱስ ክርስቶስ ኣብ ኣእጋርና ቤት ኣምላኽካ ምጻእ ጸልየሉ፣ ድኻ ጸልየሉ። ካህን ማለትሲ ምምላድ ማለት እዩ። ንሕናስ ከነማልድ ተጸዊዕና እምበር፣ ክዳን ሓውና ርኢና ክንቀኒዕና፣ ብኡ ክንዛረብ፣ ብኡ ክንሓሚ፣ ብኡ ገለ መለሲ፣ እዚ ሓጢኣት እዩ። ብዛዕባ ሓውና ምዝራብስ ሓጢኣት እዩ። ክፋት ናይ ሓውና ማለት እዩ። ምስጋና ሓውኻ ተዛረብ። ብልጸት ናይ ሓውና ንዛረብ። ግን ናይ ሓውና ክዳን ቀሊዕኻ ምዝራብ ግና እንታይ እዩ? ሓጢኣት። ስለዚ ንሕና እንታይ ኢና? ካህናት ኢና። ከነማልድ ይግባኣና። ኣምላኽ ይመስገን። ኣሜን። ካልኣይ እዚ ቅብኣት እዚ ንኹሉ ዘፍልጥ እዩ። መጽሓፍ ተዛሪቡ ኣሎ። ኣብ ያዕቆብ 2:20 ተዛሪቡ ኣሎ። ናይ ክህነትካ ዘጸኣት 29:7 ተዛሪቡ ኣሎ። ናይ ንግስነት እውን ቀዳማይ ሳሙኤል 16:13 ነቲኦም ተጽሕፉ ማለት እዩ ተዛሪቡ ኣሎ። ንኹሉ ዘፍልጥ ቅብኣት ከኣ ኣሎ። ቀዳማይ እንታይ እዚ? ናይ ዮሃንስ ርኢና፣ ዮሃንስ 2:2 ሓሶትን መምሃራን ከም ተሲኦም ከም ዝነበሩ፣ የሱስ ክርስቶስ ብስጋ መጺኡ ግን እቲ ስጋ ሒዞ ዝነበረሲ መለኮት ደኣ እምበሪ ሓቀኛ ስጋ ከም ዘይኮነ ዝብል መምሃራን ተሲኦም ነይሮም ምሽ? በቃ ምኽንያቱ እዚ ነብሮ ዘለናሲ እዚ ግኡዝ ዓለምሲ በቃ ብጽድቂ ክትነብር ኣይትኽእልን ኢኻ። እምበርከ ፍጹም ብጽድቂ ክትመላለስ ኣይትኽእልን ኢኻ። የሱስ ከማንሲ ብኸምኡ ዝተማለሲ ኣብ መለኮት ስለ ዝነበረ ናይ ሓቀኛ ስጋ ኣይሓዘን። እቲ ሓቀኛ ስጋሲ ስለ ዘይሓዘ እዩ ኢሎም መምሃራን ተሲኦም ነይሮም ኣብ ዮሃንስ። ድሕሪ ዮሃንስ ቀዳማይ ምዕራፍ ተሪእናዮሲ እቲ ዝረኣናዮ፣ ዝዳህሰስናዮ፣ ዝጠመትናዮ ገይሮም ምስክር እዮም ዝህቡ ቅዱም። የሱስሲ ሙሉእ ሰብ፣ ሙሉእ ኣምላኽ፣ እንኳ ፍጹም ሰብ፣ ፍጹም ኣምላኽ ምዃኑ ንምዝራብ እዩ። ኣብዚ ሕጂ እንታይ ኢሎም ኣብዚ ሃዋርያ ያዕቆብ ክምዕዶ እንከሎ፣ እዚ ቅብኣት እዚ ሲ ንኹሉ እንታይ ይገብረኩም እዩ? የፍልጠኩም እዩ። ናይ ሓሶት መምሃራን፣ ኣይ ንሓቀኛ መምሃራን እንታይ ይገብረኩም እዩ? የፍልጠኩም እዩ። እስኪ ነንብባ ኣብ ቀዳማይ ዮሃንስ፣ ቀዳማይ ዮሃንስ። 2:20። ሓደ ክንበል ይኽእል ድሕሪ ረኺባ። ንስኻትኩም ድማ ቅብኣት ካብቲ ቅዱስ ኣለኩም፣ ንኹሉ እውን ትፈልጥዎ ኢኹም። ጎይታ ይባርክ። እንታይ ኢሉ? ንስኻትኩም ድማ ቅብኣት ካብቲ ቅዱስ ኣለኩም። እንታይ? ንኹሉ እንታይ? ንኹሉ ትፈልጥዎ ኢኹም። እዚ ቅብኣት እዚ ሕጂ እንታይ? ንኹሉ ዘፍልጥ ቅብኣት እውን ኣሎ። ኣምላኽ ይመስገን። ራብዓይ ቅብኣት ይፍውስ እዩ። ኣብ ያዕቆብ 5:14 ኢልና፣ ያዕቆብ 5:14 ሓደ ክንበል ይኽእል እዩ። ቀልጢፉ ይኸይድ ምንታ። ኣብ ማእከልኩም ከ ዝሓመመ ዶ ኣሎ? ንሽማግለታት ማሕበር ይጸውዕ። ንሳቶም ከኣ ብስም እግዚኣብሔር ዘይቲ እናለኸይዎ ኣብ ልዕሊኡ ይጸልዩ። እታ ናይ እምነት ጸሎት ድማ ነቲ ሕሙም ከተድሕኖ እያ። Praise God። ጎይታ እውን ከተንስኦ እዩ። ኣሜን። ኣብዚ እንታይ ኢሉ? ዝሓመመ እንተሎ ሽማግለ እንታይ ይገብር? ይጸውዕ። ሽማግለ እንታይ ይገብሩ እዮም? ክጽልዩ እዮም። እሱ ድማ እንታይ ኮይኑ? ክፍወስ እዩ። ኣሜን። ሓጢኣት እንተ ገይሩ እንታይ ይገብር እዩ? ክሕደግ። ክሕደገሉ እዩ። ዝሓመመ እንድሕር ኣሎ ሎማዓንቲ፣ ኣነ ብለኩም ኣሎ፣ ናይ ብሓቂ ዝብለኩም፣ ተኣማሚነ ዝብለኩም ዘሎ ዝሓመመ እንተሎ ናይ ግድን ክፍወስ ሎማዓንቲ። ኣሜን። እምበር ቃል ኣምላኽ ስለ ዝዛረብ ዘሎ። ኣሜን። ሽማግለ ማእኸልና ኣሎ። ኣሜን። ክጽልዩሉ እዮም፣ ኣምላኽ እንኳ ክጽልይልካ እዮም፣ እንኳ ክጽልይልካ እዮም፣ ብሓቂ ትሓዊ እዮም ብለኩም ኣለኹ። ኣምላኽ ይመስገን። ኣሜን። እምበር ቃሉ እንታይ እዩ? ህያው እዩ። ኣሜን። ቃል ኣምላኽ ህያው እዩ። ሓደ ዝሓመመ እንተሎሲ ንሽማግለ ይጸውዕ እሞ ይጸልይሉ እንታይ ግብሪ እዩ? ክሓዊ እዩ ዝብል ኣምላኽ። ኣሜን። ብዘይቲ ለኺም እንታይ ይገብሩ? ይጸልዩ እዩ ዝብል ኣምላኽ ይመስገን። ኣሜን። ሓደ ዘይቲ ንጥቀመሉ ሲ እንተ ሓሚምካ ሲ ሽማግለ ኢዶም ኣንቢሮም ድሕር ጸልዮም ኢልካ እንታይ ይግበር? ትፈወስ ኢኻ። ያ። ኢየሱስ ጎይታ። ሓጢኣት ጌርካ ክሕደገልካ እዩ ዝብሎ መጽሓፍ ቅዱስ። ኣምላኽ ይመስገን። ዝሓመ ተሎ ድሓር ረኸበኒ ኣብዚ ሽማግለ ክጽዋዓለይ። ኣምላኽ ይመስገን። ኢየሱስ ጎይታ እዩ። ተፈዊሱ ኸይዱ። ኣምላኽ ይመስገን። ኣሜን። ፕሬዝ ጋድ። ኣሜን። እምበር እዚ ቃል እዚ 100 ካብ 100 ተግብረና ንኣምኖ ኢና። ኢየሱስ ጎይታ እዩ። ኣሜን። ሎሚ መዓልቲ ኣነ ሆስፒታል ኪዱ ይብለኩም እየ። የስ። ሓካይም ኣብ ዘለዉ ኣምላኽ ይመስገን። ኣሜን። ፕሬዝ ጋድ። ኣሜን። ሻብሻይ እንታይ ኣሎ? ዘይቲ እንታይ ይገብር እዩ? ምሕዳስ ይገብር እዩ። ምሕዳስ ከም ዝገብርካ ኣብ ሩት ርኢና ኣለና። ሩት 3:3 ርኢና ሲ ሓማታ ምዒዳታ ኣላ። የስ። ሕጂ ናብቲ በረኻ ኪድ ኢላታ። ነገር ከታ ቅድም ተሓጸብ ኢላታ። ደሓር ከኣ እንታይ ተለኸይ። ፕሬዝ ዘይቲ ጋድ። ተለኻኺ እንታይ እዩ? በቃ ኪድ እዩ ንቦኣዝ። ቦኣዝ ማለት ጎይታ የሱስ ማለት እዩ። ኣምላኽ ይመስገን። ኢየሱስ ጎይታ እዩ። ኣብዛ ዘይቲ እንታይ ይገብር እዩ? ይሕድስ እዩ። ካብዚ ነገራትካ፣ ካብዚ ነበርካ እንታይ ይገብር? ይሕድሰካ እዩ። ኣምላኽ ይመስገን። ስለዚ ሩት ከም ተሓደሰት ብዘይቲ ኣብዚ ንርኢ። ኣሜን። ኣብ ሩት 3:3 ማለት እዩ። ሻብዓይ ናይ ሓጎስ ዘይቲ ዝበሃል ኣሎ። ጎይታ የሱስ ክርስቶስ ከመ ተዛሪብዎ ኣሎ። እዚ ኣብ መዝሙር 45:7 ሓደ ሰብ ከም በለ ይኽእል እዩ። መዝሙር 45:7። ጽድቂ ትፈቱ፣ ረሲእነት ትጸልእ። ስለዚ እግዚኣብሔር ኣምላኽካ ሓለፋ ብጾትካ ብዘይቲ ሓጎስ ቀብኣካ። ፕሬዝ ጋድ። ኣሜን። ስለዚ ብዘይቲ ሓጎስ እንታይ? ቀብኣካ። ቀብኣካ። ናይ ሓጎስ ዘይቲ ዝበሃል ኣሎ። ኣምላኽ ይመስገን። ያ። እዚ ናይ ሓጎስ ዘይቲ ድሕሪ እኳ ኩሉ ግዜ ክትስሕቕ። ያ። ኣስናንካ ኩሉ ግዜ ክስታይ ደኾነ። ኣሜን፣ ኣሜን። ፕሬዝ ብቐዳማይ ከምኡ ኢልና ሓደ ምሽ ኣብ ትንቢት ብቐዳይ ነይሩ። ኣብ ገጽካ እንታይ ኢሎም? ናይ ሓጎስ እንታይ እያ ነይራ እታ ክስታይ? ናይ ሓጎስ ጽጋብ ድብል ተጻሒፉ ኣሎ ግንባርካ ርኢ ኣለኹ ኢላ። ያ፣ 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 ያ። ምሽ? ናይ ሓጎስ ጽጋብ። ያ። ብቐዳይ ትንቢት ነይራ። ያ። ብቀደም ዝነበርኩ ንሓደ ሰብ ከምኡ ተነቢሃሉ ነይራ። ያ። ትንቢት መጺኡ ነይሩ። ያ። ኩላትና ከምኡ እንዲና፣ ኢየሱስ ናቱም ጎሊሓ ነይራ ማለት እዩ። ኣምላኽ ይመስገን። ያ፣ ያ። እታ ናቱ ባነር ማራ ደሚቓ ነይራ ማለት እዩ። ኣምላኽ ይመስገን። ኩላትና እንታይ ነው? ነድምቅ። ኣምላኽ ይመስገን። ኣሜን፣ ኣሜን። ስለዚ ኣብ ግንባርካ ናይ ሓጎስ እንታይ? ጽጋብ ዝብል የንብብ ኣለኹ ኢላቶ። ኣምላኽ ይመስገን። ንዓኻ ዝረኣየት ግብሪ ኢለ በቃ ክስሕቕ ኢላቶ። ኣብ ዝኾነ ኩነታት ይጽናሕ ብዘይገድስ። ስለዚ ንዓኻ ከም ዝረኣየ እንታይ ደኾን እዩ? ይሕጎስ እዩ። ፍሽኽ ይብል። ወንታ ናብ ስሙ ጸዳ ተለዊጡ ኩነታት ትብል። ወት ምሳኻ ናይ ሓጎስ ምንጪ እዩ። ኣምላኽ ይመስገን። ኣሜን። ስለዚ ኢየሱስ ጎይታ ኣብ ግንባርና እንታይ ኣሎ? ናይ ሓጎስ ጽጋብ ዝብል ምልክት ኣለና። ኣሜን። ኧረ ኣለና። ኣሜን። ኣታ እመኑ ኣለና። ኣሜን። ሃሌሉያ። ኢየሱስ ጎይታ እዩ። ኣሚንና እዮም ዝኸና ኣብ ስራሕና ድኣ ኩነታት ሪኢኹም ናይ ሓቂ ፍሽኽ ክብሉ ክትሪኦም ኢኹም። ኣሜን። ኣስተብህሉሎም ሽዑ፣ እ? ኣሜን። እዚኣ ጥቕሲ እያ ትሰርሕ ዘላ ክትብለን ሽዑ ኣምላኽ ይመስገን። ኢየሱስ ጎይታ እዩ። ኣሜን። ፕሬዝ ጋድ። ሓደ ሓሙሽተ ደቂቕ ክሰርቕ እየ፣ ብድሕሪኡ ክሳብ ገብር እየ። ኣሜን። ጽውአየን ጀርባ ኣሎ፣ ኣምላኽ ይመስገን። ኣብዚ ጽውአ ኢልዎ ኣሎ። ጽውአ እንታይ? እዚ ምስ ረኸበ ስኒ ጽውአየን ጀርባ። ሕጂ ጽውአ ማለት ሰላመይ፣ ዕረፍተይ፣ ምክንዋነይ፣ በረኸተይ እንታይ? የንጀርብብ ይብል ዘሎ ኣምላኽ ይመስገን። ፕሬዝ ጋድ። ኣሜን። ስለዚ ናትና ጽዋዕ እንታይ? የንጀርብብ እዩ። ሓደ ካብቲ ጽዋዕ ኢልዎ ዘሎ መጽሓፍ ቅዱስ ሰላም እዩ። ኣብ መዝሙር 4:7 ዳንብበለይ፣ ካልኣይ ከ፣ መራሒኻ ኢሳያስ 9:3 ንብበለይ። መዝሙር 4:7። ካብቶም እቶም እኽሎምን ወይኖምን ምስ በዝሐ ዝሕጐስዎ ኣብሊጽካ ኣብ ልበይ ሓጐስ ኣንበርካ። ፕሬዝ ጋድ። ካብቶም እኽሎም ወይኖም ምስ በዝሓሎም ዝሕጐሱሲ ኣብሊጽካ ሓጐስ ኣብ ልበይ ኣንበርካ። ሕጂ ካብታ ኣባና ደንጀር እንታይ ሓደ ሓጐስ እዩ። ኣብዚ ምድሪ መቸም ሰብ ክሕጐስ ዘይገብሮ ነገር የለን። ዘይገብሮ ነገር እዩ። ክሕጐስ፣ ክድቅስ ዘይገብሮ ነገር የለን። ሓንቲ ትማሊ ኣብ ፌስቡክ ገለ ሪኣ ነይረ። ናይ ክስታይ፣ ናይ ሓንቲ ምንጻፍ ድያ፣ ናይ ዓራት ድያ ገለ መለ። እዚኣ ተገዚእኹማስ በቃ በጥ ኢላ ትሕድረካ ገለ ዝብል እዮም ኣብኡ። ሸወደን እዩ። ኣብኡ ኣድቨርታይዝ ገይሮምላ እዮም ገለ መለ። ሕጂ ንኻስ ከኣ ኣታ ከምኡ ዶ ትኾን እስኪ ከም ባኒ ኮመንት ኢለ። ኣብቲ ኮመንት ኣትየ እዚ ኩሎም ድምስክሩ። እወ እዚኣ ምስ ገበርኩ በጥ ኢለ ሓዲረ። እዚኣ ምስ ገበርኩ ከምዚ ኮይነ። በኢየሱስ። እዚኦም ክንደዮም ዘለዉ ኢለ ሸነ። ንሕና ከዓ ኣናቓኒቖም የተስኡና፣ እ? ስራሕ ኣኺሉ ንዓባ ገለ በቃ፣ እ? ኣላርም ጌርካ፣ ገለ መለ ጌርካ፣ ሰለስተ ኣርባዕተ ማዊት ዓጢቅካ፣ ንጎ ስራሕ ይጠልመካ፣ እ? ኢየሱስ ጎይታ እዩ። ስለዚ እቲ ዝዓበየ በረኸት እንታይ እዩ ማለት እዩ? ድቃስ በረኸት እዩ ማለት እዩ። ሰላምስ በረኸት እዩ። ፕሬዝ ጋድ። ኣሜን። ስለዚ ተባሪኩም ኢኹም። ኣብ ኢሳያስ 9:3። ነቲ ህዝቢ ኣብዛሕካዮ፣ ንሓጎሶም ከኣ ኣዕቤኻዮ። ከምቲ ሓጎስ ቀውዕን ከምቲ ምርኮ ክማቐሉ ከለዉ ዝሕጎሱ፣ ከምኡ ኣብ ቅድሜኻ ይሕጎሱ። ፕሬዝ ጋድ። ኣሜን። ነቲ ህዝቢ ኣብዛሕካዮ፣ ሓጎሶም እንታይ? ከም ዘብዝሕ ይዛረብ ኣሎ። ኣምላኽ ይመስገን። ከምቲ ምርኮ ክማርኹ ከለዉ ዝሕጎስዎ፣ እንኳ ከምቲ ዓፂድ ክእትዎ ከሎ ዝሕጎሶ ሲ ልዕሊኡ ከም ተሓጎስ ዝዛረበሉ መፅሓፍ ቅዱስ። ስለዚ ሓደ ምንጅርባ ማለት ሓጎስ ማለት እዩ፣ ሰላም ማለት እዩ፣ ዕረፍቲ ማለት እዩ፣ ምክንዋን ማለት እዩ። እዚ በቃ ምሻለ ጽዋኤሲ የንጀርብብ ኣሎ፣ ሓጎስሲ የንጀርብብ ኣሎ፣ በረኸት የንጀርብ ኣሎ፣ ነገራት የንጀርብ ኣሎ ማለት እዩ። ኣምላኽ ይመስገን። ሳህሉ ምሕረቱን ብኩሉ ዕድመ ክስዕባኒ ኢሎ። እዚ ሕጂ ኣምላኽ ይመስገን። ኢሳያስ 41:10 ሓደ ንብበለይ። ኢሳያስ 41:10። ምሳኻ እሞ ኣይትፍራሕ፣ ኣነ ኣምላኽካ እሞ ኣይትሸበር። ከበርትዓካ፣ ክረድኣካ፣ ብየማነይቲ ኢድ ጽድቀይ እውን ክድግፈካ እየ። ፕሬስ ጋድ። ኢየሱስ ጎይታ እዩ። ሕጂ እዚ ብሓቅን ሳህል ብኩሉ ዕድመ እንታይ ክስዕባኒ እዩ። ሙሉእ ዘመንና እዩ ዝስዕበና። ኣምላኽ ይመስገን። ሳህል ናይ እግዚኣብሔር፣ ምሕረት ናይ እግዚኣብሔር እንታይ ዘመንና ሙሉእ እዩ ዝስዕበና። ኣምላኽ ይመስገን። ስለዚ እንታይ ኢሉ? ምሳኻ እሞ እንታይ ኣይትፍራሕ፣ ኣነ ኣምላኽካ እሞ እንታይ ኣይትሸበር። ከበርትዓካ፣ ክረድኣካ፣ ብየማነይ ጽድቀይ ድማ እንታይ ክድግፈካ እዩ። ዝድግፈካ ኣምላኽ ኣሎ። ኣምላኽ ይመስገን። ፕሬዝ ጋድ። ጉያ ጉያ እያ፣ እታ ግዜ ስለ ዝኣኸለትኒ። ኣብ መወዳእታ ከይደ፣ ኣብ መወዳእታ ይብል ዳዊት፣ ኣብ ቤት እግዚኣብሔር ከኣ ንዘለኣለም ክነብር እየ። ኣብ ቤት ኣምላኽ ንሕና ንዘለኣለም ኢና ንነብር። ንሕና ከምዚ ኩንትራት ኣይኮንናን። ን5 ዓመት ንረአ እሞ እንድሕር ጽቡቅ ከይድና ንቕጽል፣ ሕማቅ እንተኸይድና ድማ እንተርፍ ኣይኮንናን። ንሕና ኣብ ቤት ኣምላኽ እንታይ ኢና ንነብር? ንዘለኣለም። ንሕና እንተ ደኺምና ንተርፍ፣ እንተ በርቲዕና ኸኣ ንጎይ ሰባት ኣይኮንናን። ኣብ ቤት እግዚኣብሔር ንዘለኣለም ኢና እንነብር። ንሕና እንተ ደቂስና ንተርፍ፣ እቶም ዝነቕሑ ኸኣ ዝኸዱ። ከምኡ ይኮነ እግዚኣብሔር ይመስገን። ኣብ ቤት እግዚኣብሔር ንዘለኣለም ኢና ንነብር። ዝበዝሐ ሰብ ዳውት ኣለዎ እዚ ኮይነታት። ሓንሳ ሓንሳ እንድሕር ከይጸለየ ሰሙን እንድሕር ገይሩ ክልተ ሰሙን ግን ዋላ ወርሒ ግበር ምጻእ ጥራይ ትምጻእ ይድል ሽዑ። ይተርከስ ዋ ከይሕደግ። ውሕስነት ኢየሱስ ጎይታ እዩ። ጸላይ ትጸሊ ኢየሱስ ምሳኻ ኣሎ። ኣምላኽ ይመስገን። ምድሓናስ ብጸሎት ኣይኮነን። ምድሓና እንታይ ብቓል ኣይኮነን። ምድሓና ሲ ኣብ ቤት ኣምላኽ ስለ ዝመጸና ኣይኮነን። ምድሓና ንየሱስ ክርስቶስ ስለ ዝተቐበልናዮ ጥራይ። ኣምላኽ ይመስገን። ስለዚ ኣብ ቤት ኣምላኽ እንታይ ንገብር? ንዘለኣለም እንነብር። ኣብ ቤት ኣምላኽ ንዘለኣለም ኢና ንነብር። ኣምላኽ ይመስገን። ኢየሱስ ጎይታ እዩ። ኣብ ዮሃንስ 10 ከምኡ ተዛሪቡ ምሽ? ተዛሪቡ ኣሎ። ዮሃንስ 10:27። ኢየሱስ ጎይታ እዩ። ነተን ኣባጊዕ ክዛረብ ከሎስ ናይተን ኣባጊዕ ተዛሪቡ ኣብ ዮሃንስ 10 ብዛዕባ ኣባጊዕ እዩ። ኣባጊዕ ገለ እዩ ዝብል። እንታይ ኢሉ ኣብኡ ክዛረብ ከሎ ንዘለኣለም ድማ ኣይክጠፍኣን እየን እዩ ዝብል ምሽ? ንዘለኣለም ሲ ኣይንጠፍን ኢና። ኣምላኽ ይመስገን። እስከ ኣነ ኣይጠፍን እየ እስከ በሉ። ኣይጠፍን እየ። ኢየሱስ ጎይታ እዩ። ዘይንጠፍእ ዘርኢ ኢና። እምበርከ ንዘለኣለም ኣብ ቤት ኣምላኽና እንነብር ሰባት ኢና። ኣብ ዮሃንስ 6:37 ይብል፣ ኣብ ኣቦይ ዝሃበኒ ዘበለ ናባይ ይመጽእ እዩ። እቲ ናባይ ዝመጽእ ኮቶ ንወጻኢ ኣይድርብዮን እዩ። ናብ ወጻኢ ንድርበይና ኢና። ኣምላኽ ይመስገን። ኣብዚ ኩላትና ኮንፊደንስ ክህልወና ግባኣና እዩ። ኢየሱስ ጎይታ እዩ። ናብ ወጻኢ ዝድርበ ሰብ የለን። ብሕጊ ኣይኮነን፣ ብጸጋ እዩ። ብሕጊ ተተኾነ እሞ ኩላትና ምተረፍና ነርና። ሓንቲ ደፍረሰሲ ን620 ድዩ 639 ከም ዘፍረሰ እዩ ተጻሒፉ ዘሎ ምሽ? ሕጊ 600 ገለመለን እዩ። ብሕጊ ተተኾንሲ ኩላትና ኣብዚ ደው ኢና። ኩላትናሲ ኣብዚ መቸም ጻድቕ ጻድቕ ዘሎ ሰብሲ ይመስለኒ። ጻድቕ ዝኾነ ክርስቶስ ጥራይ ዘሎ። ኣምላኽ ይመስገን። ብጽድቂ ክርስቶስ ኢና ደው ኢልና ዘለና። ስለዚ እቲ ናባይ ዝመጽእ ንወጻኢ ኮቶ እንታይ ኣይክድርበን እዩ። ኣምላኽ ይመስገን። ኣብ መወዳእታ ንሕና ኣብ ቤት ኣምላኽ ንዘለኣለም ከም ትነብር ሓደ ጥቕሲ ተዛሪባ ክውድዮም ኣብ ኢሳያስ 49:16 ዘሎ ብኡ ክውድዮም ኣብ መራሕ ንበል እስኪ ኣብ ኢሳያስ 49:16። እንሆ ኣብ ኢደይ ወቂጠኪ ኣለኹ፣ ቀጽርታትኪ ድማ ኩሉ ግዜ ኣብ ቅድሚ ዓይነይ። ፕሬዝ ጋድ። እንሆ እንታይ ኣብ ኢደይ ወቂጠኪ ኣለኹ። ቀጽርታትኪ ድማ ኩሉ ግዜ እንታይ ኣብ ቅድሚ ዓይነይ። ስለዚ ኣነ ዝተወቀጥኩ ሰብ እየ። ዝተወቀጥኩ ሰብ ኢኻ። ኣምላኽ ይመስገን። ዝተወቀጥና ሰባት ኢና። ስለዚ ዝተወቀጥ ድሕሪ ሞ እዚ ታቱ ድዮም ዝብልዎ ገለመለ ድሕሪ ተወቂጦም እቲ ሓቀኛ ምውቃጥ ድሕር ኮይኑ ኣይክእልን ዘመኑ ሙሉእ። ስጋብ ዝኣርጉ ሰም ኣሎ፣ ስጋብ ዝሞቱ ሰም ኣሎ። ጠቕላላ ጠቕላላ ኣይከይድን እዩ። በርከት ተወቂጡ እዩ ኣብ ቆርበቶም። ስለዚ ንሕና እንታይ ትገብራ ኢና? ዝተወቀጥና ሰባት ኢና። ስለዚ ኣብ ቤት ኣምላኽና እንታይ ንገብር? ንዘለኣለም ኢና እንነብር። ኢየሱስ ጎይታ እዩ። ፕሬዝ ጋድ። እስኪ ንጸሊ። ሪክራስ ኣፓንዳ ላባክሮስ ኤራጁ ላባክሮስ።